رمتها وحري كم زي قبرة حيين زمت بندري نبدحو عاملو بمريد ببحري كم عرمونا يحقاي وحيمو وحري وعزو الزبزن سمين كنتو خوينو البحري بحري رمتها وحري سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتنا بحقنا عن يولومون كم وترو العلا قداسنا زلوم زينا نسو زخيت عميق تنتنا نحزنا لكم متينا لنا سام موداتا مسانا كتصنعو بخبرنا عدمكم نايلو مارسي بدرجة علم انتاي كيرالو عبزوبانا انتاي فتسامالو عبايت فتساميتات زبالكم التي ميديا ويون تزقبر زلو زينا ويون كنتات أزي بزوحي بزوان زي جن كابو تعقد عسنا زلوا زبلنا نحنا كنفلط زلنا بعلم درجة كنرينا أتينا دم أبزوانا بزح معبالات تالو كم زتري وزلوا ما بقدنيهم دما نزز ملكت أب حبرة أفريقيا إثيوبيا تقبر زلا عندها كايدا نعوز ملكت مدبون كلونايو لايك قبرو سبورت قبرو كسام موداتا مسانا كتصون حد ما بخبر نعدمكم مجمريا بتم عبيت زيناتات ستارت. It is a regular pattern now. At the same time, most days, the cameras called into the Oval Office for an impromptu moment with the President, announced only minutes before. And on trade, I have decided for purposes of fairness that I will charge a reciprocal tariff, meaning whatever countries charge the United States of America, we will charge them. No more, no less. We knew he'd sign executive action on reciprocal tariffs. Well, that's a good one. What wasn't quite clear is what they would look like. But كباز دونالد ترامب مچم ما اب اي ثينك مسفير ما فغر حيزو خمزلو ينا نرزلنا مالت دونالد ترامب قالوا نغيرنايو اب ديكشنري تازفت وقال تعريف تبل قال مخاناي نغير نيرو حجد ما حدش اكزيكتيف باور صحيف له انت فريم له انت تبل نسادما زخوني هاجر اب عالم يحلو بزي قدس فتاوي ناديو صلاي ناديو عرك ناديو ولا انصار ناديو زخون يكون هاجرنا أنا قبل على نبرتنا قبل على كامباينتاتنا زوردو زول تعريف ريسيبروكيت كم قبرينا يبلالو لذي 10% تعريف تقبل لنا تلقى 10% كنبا كاينا 10% قبل لنا تلقى 10% كنبا كمينا 100% خينو 100% لذي بزي قدس انت عينت محزنات نيرنا مساقوم انت عينت فقر نيرنا مساقوم انت عينت زرب ويون وعل نيرنا مساقوم يقدسننيو ريسيبروكيت كقبري زخون يكون تعريف زلو أنا كندو مع قانون كجبريه يزبل زلو بقانقوا زربا كترو يخلى غازي رتعو قيني تسمع كفيرنس مالتي مالت نحنا أمريكا كامباينتات تعريف تبا مالها ناتكا ناي هاجركا كامباينتات كم تخلو ما تعريف تقبرو سلامتاي كلامكم زي كونه بزح سمعات سلو زلو بزح ديتيل سلو زلو ويزي بحفشة دونالد ترامب بفتصم ما نم زي قدسو ما راح مخاني زنقر زلو كل زي زاربا زلو جزاء زاز بلا حجسي واي زياس مرة كباديا كتكون قالت بد إيرترا صبغيزي إيرترا كاب تعريف زقدت قداي نير واحد بزعب إيرترا يكوننا نتشنق زلنا بزي قالوت إذا كل وسانة زين من يصبغ فلت ماله من روسيا من تشاينا قد سامك سنت نقدس لزنبرم كلهم تمسألتنا أمريكا زنبرو اتزبالت أيو مغنياتو نتهم فتوت أمريكا نتهم مشاركتنا نتهم قربتيات بلدل أمريكا زيادة نعمية تحرم زلا زي إكزيكتيف وسانتات زقبر زلا بمولو نمان كحرم يليو نتهم قربابتو نتهم نعمتات أمريكا لاتنا يلوم بقى بيلا ترانكويلو دوك اسم زنبرو نعبنت حدا كابتي مو قالوا ترانكويلو دوك اسم زنبري سوري أوروبا يكون كندا زلغا وشعوت دونالد ترامب قبل كندا زلو سلدي خاطبلو قيمتها خاطبلو نعقد خاطبلو مزنا يبلون نحن نسمعيو كنداويان فتاتي وونكم زل ما كاري كوميت ريبورت here he spelt it out. So that tax will be viewed as a tariff. Certain areas of Europe do it, to put it mildly. They have about a 20% VAT tax. Sending merchandise, product, or anything by any other name through another country for purposes of نيروبا كتابين حريم وايلن نيروبا جينا أي متأخوهم اللغو حنسب تنحسيلو السوميل ومالو بزعبو كتصار سلزلو مجمريا قرحنتنا تقن أبزي حجر زيا انتاي مخانو مفلات أي ترد انتاي مخانو قرحنت مسكن هذا زلو يردهن قرحنتي كونن حلمي زلو دونالد ترامب رأيو بزي. Going with Canada, there was obviously a delay in implementing those tariffs. I spoke to Governor Trudeau on بمنتاج جميل له بزعبنا كندا زجبر كاية تعريف
ንግዚኡ ጠጠው ኣቢልካ ነርካ እዝና በይገጹ ክኸይድ ይኽእል ምስ በልዎ መጀመርያ ከም ትፈልጥዎ ምስ ኣመሓዳሪ ናይ ካናዳ ጃስቲን ትሩዶ ኣመሓዳሪ ዝብሎ ዘሎ ንናይ ቴክሳስ ኣመሓዳሪ ጋቨርነር ትብሎ ንናይ ካሊፎርኒያ ጋቨርነር ትብሎ ንናይ ፍሎሪዳ ጋቨርነር ትብሎ ንናይ ኒውዮርክ ስቴት እውን ጋቨርነር ትብሎ ናይ ካናዳ ግን ፕራይም ሚኒስተር ናይ ሃገር ኢኻ ትብሎ ዶናልድ ትራምፕ ግን መጀመርያ ከምዚ ዘሽካዕልል ዘሎ ትሮሊንግ ዝገብር ዘሎ ገለ ዝዋዘ ዘሎ ይመስሎም ነይሩ ኖ the guy is serious ካናዳ I don't know ምንታይ ከኣትው እዮም ነዚ ፈሪሁ እዩ ኣብ ኤሮጳ ዝልምን ዘሎ ናይ ካናዳ ፕራይም ሚኒስተር but this is you know there is this thing you know ሓንቲ ዘረባላ ኣብዚ ብዙሕ ግዜ ዘምፃኽዋ ናይ ኣሜሪካ ናይ ፎሬን ፖሊሲ ዝለዓለ ምሁር ወይ ሊቅ ዝበሃል ሄንሪ ኪሲንጀር እዩ ዝበሃል ኣሜሪካ ዓርካ ኣሜሪካ ምዃን ሓደጋ ኢልዎ ኖ ፀላኢ ናይ ኣሜሪካ ምዃን ሓደጋ እዩ ፈታዊ ናይ ኣሜሪካ ወይ መሓዛ ናይ ኣሜሪካ ግን ናብ ጥፋት ክወስደካ ዝኽእል ፋታሊ ኢልዎ ነይሩ and that's exactly what we see today ማለት ካናዳ ሲ ኣሜሪካ ላትና ኢሎም ሲ በቃ ሰራዊት ኣየድልየና ወታደር ኣየድልየና ገለ ኢሎም ዝድቅሱ ዝነበሩ እዮም guess what ኣሜሪካ ጥቕልል ኢላ ከም ዝገበል ከም ተመን እንድሕሪ ሕግብግብ ኢልካ እንታይ ይብሉ ለባማት መሲልኩም ምሳኻ ክዋዘ ስለ ዘሎ ኣይኮነን ይዳሎ ስለ ዘሎ ይንኽበልዓካ ይብሉ ተመን ምሳኻ ሕግብግብ እንተበለ ይዳሎ እዩ ዘሎ ሓደ መዓልቲ ክበልዓካ እዩ ዝብል ኣዘራርባ ኣሎ ምናልባት ገለ ቃላት ኣብጂለላ ህልኸውን ብኻልእ ኣዘራርባ ንኣሜሪካ መሓዛ የልካ ምድቃስ ክሳዕ ክንደይ ሓደገኛ ምዃኑ ኣብ ሪል ታይም ኣብ ኩንነት ንምሃሮ ዘለና ኩነታት ኮይኑ እዚ ነገራት እዛ መፅሓፍቲ ምስ ተፃሓፈት ተንብቦ ነርካ ሄንሪ ኪሲንጀር ከምዚ ኢሉ ገለ ክበሃል ከሎ ቀደም ፅንፅዋ ይመስሊ ነይሩ ሎሚ ኣብ ሪል ታይም ካናዳ ኤሮፓ ሎሚ ወሪድዎም ኣሎ እዚ ኻ ዘገርም እዩ numerous occasions and we'll see what happens but it just sets up so good for them look the people would pay much less tax than they're paying right now that have perfect military protection they don't have any military protection because they essentially and you take a look at what's going on out there you have Russian ships you have China ships you have Chinese ships وين دونالد ترامب براخ لك كمزي كشكعكا إلى مش قال له حد انسساتات كمزي حنت زي قبرو خينهم كتبرو خازفتون كم يدبلهم زلو إذا بكندا مالت حجر عندهم كان حنسب تحكن خطفلتي بلا ماله أب تحتينا أنت تعطون يركم حنت ستيت تقينكم 5 ستيت سلونا قبل 5 حدا ندحرقينكم تاكس وحد تاكس يوم تكفلوا معناها تاب كندا مع التاكس يوم تخفلوا زلهم قال هيدا ما بروتكشن يبلكون ولا زغل تاكس نغفلكم زغل تاكس تغفلوا أنا من يوم تغفلوا زلهم سراويت يبلكم زكلا خللكم حيلة أسوار يبلكم وتهدرات يبلكم سلازة أب تحتينا تقينكم زكلا خللكم قال لكم سراويت مالتي تقدم نحنا غنكلا خللكم يلكم يوم دكسكم نيركم سوري هجي قلنا حماق ليت بهريركم تنسيق مالهم زي نحنا خلينا لكم ما يكوننا بتحتينا تو كنا لكم تقينا لك كم زي تزربا دونالد ترامب كم زي نو هيز لبا كتعوتي اللي قال يمزولو زلو نفسهم نخطبرو but this guy is telling them frankly بخوفت عنكو أي زربهم زلو بس بتحتينا أنت هتيهم كنا لكم هنا أنت زي لكن أبتغرهم وحفكم هنا دحر كاسي كل سلام دلو خي مسلكم بالحلين هاي راشا مراقب مصاهم اللوا في بكويس حالهم زلو نا تشاينا مراقبون إنك سقصا لو يم بالعلي نا راشا وني مصل لو يم سلازي لنفسهم سي حدا جاي توردوا لايلي بقى زحلي لهم كويني زارب زلو كابدو زخفيه اللي عندنا كندا ميديا رياكت خبر كل كريكم you have a lot of ships out there and you know people are in danger this is a different world today it's a different world they need our protection yes أنا سيسألني زلوا كم قدم كي مثلا كن وحش كي وزدكني زبل زلوا لو مي حدا جاي زلوا قدم كم قدم هيكون نزلنا no كل كم قدم يزلوا تشاينا ويراشا كندا خور مدبي بلومن كم قدم زي الأمريكا لك كم زي بعلك كحوت أمنا دليسي كالوت كحوت أمي دليلو سلزي كابتن كالوت نحن نحشكوم يزبلهم زلوا كندا دلها وجاوت قال كواب كندا دلهم أمريكا عشان نزول سبات اللي خطوت زلكم إذا كومينيست زغنا ناي جاستين ترودو كابو أمريكا عشان نزول سبات اللي زباز حسب جن لو ونتني يروى لك كم زي imagine I don't know Canada and American تاي سمعت لهم عن كاب نفسه كاب أفهم من اسمعيه يحرين تاي قبر خلون رينا. Donald Trump continues to take unsolicited shots at Canada. Without being asked, the U.S. president complained in the Oval Office today about Canada's military spending. Once more, he overstated the trade deficit between the two countries and said again that Canada should become the 51st state. Canada's been very bad to us on trade, but now Canada's going to have to start paying up. And Canada's been tough on the military because they have a very low military cost. They think we're going to, you know, protect them with our military, which is unfair. So Canada's going to be a very interesting situation. ካብ ኩሉኒ ኣብ ካናዳ ኮንፊደንስ ይብዎ ዘሎን ዶናልድ ትራምፕ ታዩ ሰራዊት ከም ዘይብሎም ይፈልጥ እዩ
عقم خمزي بلوم يفلتيو وتهدروا عقمناتهم قطباناتهم دما أبيدو مخاني يفلتيو بازو كرمسهم كم زخل ويون عبي حدا خود قلهم كم زخل يفلتيو عب زبنا دونالد ترامب دما عب حيلي زعمن مراحيزي قطباو حيلي كون خد على كل جد وتهدروا حيلي زعمن مراحينا نرزل لنا وتهدروا حيلي زي بلو زي تماما حجر دما ويلو عب زبنا دونالد ترامب ويا مغنياتو كاب كندا تقرب من أمريكا حجر يلانا بعلم كند كندا هذا غربيتهم يصفي غربيتيو قالاي شركنات كل عين زلوم درجة تدوبنا توم ترجم يقولون قال بلا يزبح نير أمريكا دما بديزايني كم زين نتم فتوتنا تنتجرا تنيرا رموسات يجرا أبياتن رموسات وتدرا عمناتن رموسات I think is by design at some point كوروان تدليهم حيل كم زي الوام نخجبروهم سلزة حسابية زبلانة كاله مغنيات بحالي كاله هاجر common sense زختال هاجر مالت بزخون يكون بوليتيكا عند عرام بيبكا وتهدروا عقم خلوا له بزي وتهدروا عقم زنبر حجر يلا معناته دوب انتحرار لك خوينو سلامنتاي تدوب كاب كال هاجرات دوب سلامنتاي غير كاي تعطو معناته تدوب زغبر زلو مستغربيتكا زخون يكون صقم كيغاطم نصور نخاوني سلازي وريف مستغربيتكا صقم تغاطي مكا وري غندو that's why سراوي زليكا وتهدروا حيلي زليكا بزع ገንዘብን بزع باجيتن ሰብ ዘውጽ ድማ ንወታደራዊ حيلي ውግእ ስለዝደልዩ ዘይኮነሲ you never know سلام كتعقب بحيل كل وكالو بحيل تراي سلام زعقب زبل امنت كابت انت تشاينا زمصصلو زلو if you want peace prepare for war يبلو ناي سانسو زبحال لايك ماشحات عمتها زنبره كونسبت ناي تشاينا سلام تدليخا نوق دلو كتكون لك እዚ ኮንሰፕት እዚ ኣብ ባዕሉ ኤውሮፓ ኣብ ካናዳ መላገጽ ገይሮም እዮም ኣብ ካርቱን ዝጻወቱሉ ነይሮም እቲ ሪያሊቲ ድማ ተገማጢሉ ተገማዲሑ መጽእዎም ኣሎ ስምዖም እንጂ The CBC's Sarah Glashan has more on what else Trump said to reporters in the Oval Office earlier. And Sarah, we need to just do it. We need to fact check. It's not a subsidy, right? Just tell us a little more. Yeah, no, there's, I mean, lots of holes to punch into to what he said. But I do want to start with the fact that he wasn't even asked about Canada, right? Because if you back up here, this was a Oval Office press conference to announce reciprocal tariffs, essentially not really focused on Canada, but rather the rest of the world, countries that trade with the United States. What Donald Trump wants to do is ensure that there's a level playing field for America. So انتهي تبلا الله كابتن زنبرتا قددي خازج دونالد ترامب نقداينا كندا زمصاي بزعبا كندا ونا يكون اندزارب نيرو بزعبا كالا رسنا خد خلي سلازي تناي كندا ارس كن منتاي ابرسو كم زملالس زلون ات بلاناتو انتاي كون كم زخلي زنغروم زلو اتصبغ نغر ناي دونالد ترامب صلاي خان تخوينون دونالد ترامب صبغ يو سلامتاي قلت سلازخونه انتاي كغبرا كاي خل تنكل زارب سبا يكون حداغا كوردلكا تخوين حداغا كوردلكاي بومباناتاي كن منتاي لو كريكا زخل سبي سلازي دونالد ترامب قلت زخونه زتخفته مصحفيو كل هذا قبل ما كم زاتري وضعهم جورناليست سابقا ميو نقولهم شيء معلتاوي أما معلت بسلاسة زي بريس بريفينج يزلوا زي كم زي بحبوا أجندة كم جو بايدن أبكل تواري حنتك زي أنا تقول كله نخلت دقيقة مستزارة بدل ما أنا عسرت دقيقة في السمز أنا بري كونن دونالد ترامب حكون جيجون كله قلتي كفيتو يتسرع زلوا سلازي تكفت الدماء نبي يقصوا خير خل مبزحتهم سهجرات رعدي فتير لهم الله إذا نكندا كون كله I want نكندا صنعي لابدعك مثلا كون كفتني مغنياتو ناي دونالد ترامب قدام النت كمنيو أنتي يخجب برزيدل زلوا أين يتقدم النت ناتوس كنسمع مغنياتو حواوي سكريكم سلازدل خيو توم صلاتن فتوتن كمية جماعة لهم كم زلوا أبزبنا دونالد ترامب نغفلت إليه. A major geopolitical shift is unfolding. At the center of it all is U.S. President Donald Trump, Russian President Vladimir Putin, and Saudi Arabia. Trump has announced that he and Putin have agreed to begin peace talks on Ukraine, with the first meeting set to take place in Saudi Arabia. But why did Trump choose Riyadh as the place of meeting? The answer lies in years of strategic alliances, personal ties, and shifting global power dynamics. Trump's connection with Saudi Arabia goes back to the very start of his tenure. كم ريو زلنا دونالد ترامب درو مريض له انتاي مريض زلو ركب مس فلاديمير بوتين ككايد مخانو مريض له سو ازي ركب زي ابي بوتا كخياد ككايد خلنا زبل سعود عرب مريض له استي حجي سعود عرب بتعمي ويون وسانن اقداسن كنتاتيو معناتو دونالد ترامب نمجمريا زقشه حجر ياخذ كون حادي كالاي نخمزه عينت نملو علم زناوز زلو بوليتيكاو كنتات شمغلنا تقبر سلازلا عابي significance عابي أقداسون زلوا وين سود عرب زين أجرزي أبكال مدرخ من يزقبرن يرك قدامي سويسرلاند زبال هاجر يزقبرن يرو جن سويسرلاند دما كابتن عمتات زقل جلا بوليسي وزيا دهولات زخون ما راح تسل زلوا
زيغا ناي سويس سلا زخون كمان كم مقبل مثلا لنيو دولات زخونو كابت كور برينسيبلس نعامتات نسويس زربحا بوليس وتيوم مس نيتون مس يوروبان وش لغلخ كبلو سلا زجمرو اتو وش لغلخ دما واغا خفيلوهم ابز حلف 2021 جو بايدنن بوتينن ابي تراقيبهم اب جنيفا سويسرلاند زخونه يكون كمز عينت عبيتي وتهدراويان ويون بوليتيكاوي نوزي ركبناتو اب سويس زغبر نيرو انجاس وات حماقات مرحتن سويس اب زوانزي ناب حدغا كوس دواصنيهم درو خمان اب حدغኛ ቦታ ኣብፅሑ ማነራ ምጅት ህዝቢ ተገምጢሉ አንጻሩ ክኸይድ ይፍትናሎ አይ ሪሊ ሆፕ ስዊስ ኣብትናይ ቀረብ ኒውትራል ስቴት ስዊድን ኒውትራል ነይሩ رعرع إلهم بوتين يأي نيتو زدحنا مسيلوهم ناي 300 عامات بوليسناتهم قديفهم نابياتهم نابنيتو آتيهم سويسرلاند دما بدحر مقارجة نابنيتو نكأتو زدف حيل نيرو اتو كونسرفاتيف حيل قد نو إذا حدا قنياي بمبال تتوصل زبالة كابت حدا قنيا سقوم تدعينا قد درو ألو تاوزخونا مكسقاسات سلزقبرت إذا شمقلنا زحليفهم نقدفهم سويس عليها قريش لزغوني زارب زعبو ناي بحكي كنت عزل لنتي ناي سويس نيوترالي تقديفو فغسكوس قبل سلز جمرت من معدار مالتيو سوري نملس سعود عرب أبدهي مدرخ مسماني يخم زلخو أب عالمسي راشان كينات راشان يوكرين مستجمرة أب حتى يرجزي أب جنيفا وأب نيويورك حدا جنرال أسمبلنا UN وعلى تقايدو بس حاجرات تايلند نحنا أبغى يوكريننا يوكرين تعوت زبل كم تاتقرأ تعوت نبرت يوكرين تعوت كلها نأمريكا نيوكرين نيوروبا نمحقاس كلها وخيدا حمشت حاجرات راي راشا تعود نحن قلنا الراشا هنا معناته راشا نايفتحوا كينات اللي تواقع زلا بمبال طويلا حنت كابتن إيرترانيرا سلازي كابتن حمشته كمل على فنتتيلا مرجز ناتن بخلت تقرار جيتا انتايك مسأني لو كيفره دوز بله مرحلتنا إيرترانيرو guess what ناي تدخل الزبالة دما تطويل هجي اتي نسو تطو زبالة لحيلي سعيري واتسالو حدا سعود عرب ابتوان تمرجز كتوس داي دليت ننوح وان تعطيك برا نيرو بايدن ون افتنا ندادي قلمله لو تخرن قبر من تام بوتين نخودق حاتيتوم نو اين قبرنا بمبال بس امريكا باسي زمرص مراحي نيرو سالا مس بوتين زخد دات وايت بوتين ابكينات كلو نسعود عرب مصيوم نيرو سالا كومز قبره حجيت طويلو منغونيا خوينو نتكونتات تعرق جمير له مس بوتين ركب نيرو مس امريكا مركب صنيو نغلطيوم منغونيا خوينو እዚ ድማ نسعود عرب بوليتيكالي عبي نطبي نقدمي دمص ايو مغنياتو ማእከላይ ምብራቅ ካብ ግዜ ናብ ግዜ ነቲ ናይ ኤውሮጳ ቦታ እናወሰደ ይኸይድ ኣሎ ኢማራት ስዑድያ ቀጠር ንኣብነት ተሪኹሞ ጉዳይ ናይ እስራኤል እዚ ኩሉ ዓለም ክናወፅ ከሎ ቀጠርን ግብፅን እየን ዘማእኽሎ ነይረን ሕጂ ድማ ጉዳይ ናይ ራሽያን ዩክሬንን ስዑድያ ዓረብ እዚ ኩሉ ድማ ኣብ ከባቢና ይኸውን ስለ ዘሎ ነቲ ናይ ዓለምና ፎካል ወይ እውን ማእከል ናይቲ ዜናን ናይ ዲፕሎማስን ናብ ቀር ማእከላይ ምብራቅ ኣብ ከባቢና ይመፅእ ስለ ዘሎ እዚ ፅቡቅ ነገር እዩ Okay, نغطر. انتاي كجبر خلكاو. كالاي كاخبكم يا نايس. Arabia goes back to the very start of his tenure. In 2017, the first country he visited after taking office was Saudi Arabia. And just weeks later, Mohammed bin Salman became the crown prince. From that moment on, Mohammed bin Salman, Trump and Trump's son-in-law, Jared Kushner, reportedly maintained close ties. And that bond only grew stronger. Now, after he started his second term, Trump's first call to a foreign leader was not to a European ally or a neighboring power. It was to Mohammed bin Salman. Saudi Arabia has been a key ally for Trump, and he is relying. كم نريو زلنا ناي سعود عرب نقص وراس عرات محمد بن سلمان ننوي وان دونالد ترامب كمتي دصبنيرو معناته اب زبن جو بايدن فكيري متينعو كقالعون حدغا كودقلون معناته كيز نيرو ابتناي كاشوكي زبحال حدا غازيتኛ اب تركو استقتله ايت سلازنبرو نزي نغوس ناي سعوديا اكسبوس كغبريلو فكير نير جو بايدن كن كيناتنا يوكرين مسمسه كل سلتقايره مرغتيو تغير فتينو كن اتناي سعوديا من نغوسكا قص اي هابون بايدن سلازي بايدن اب سعوديا خيدو زتوارد مرحنا امريكا يزبحال ناو 4 عامات دونالد ترامب كمت زمهلال زنبر مراحي دونالد ترامب متيلو انتاي كغبر خليو كموصيناتو مجمريا نابز بوتا يغيشالو and this is going to be ازي كونتات ازي اغدا سنت كلوي معناتو بوتينن دونالد ترامب زراخبولو زلو بوتا مالت حدا عبي مفتاح كون زغليو ازي اترايغنا يكونتن دونالد ترامب انت كاله ازارابيت سراح دما سريحلو اتا سراح غير وازلو ابزي سمعو اي ثينك اوروباويان نزيا بزيا دما دخام لب كترو يلون كم زغل G7, sir? I'd love to have him back. I think it was a mistake to throw him out. Look, it's not a question of liking Russia or not liking Russia. It was the G8. And, you know, I said, what are you doing? You guys, all you talk about is Russia, and they should be sitting at the table. I think Putin would love to be back. Obama
and a couple of other people made a mistake and they got Russia out. It's very possible that if that was the G8, you wouldn't have had the problem with Ukraine. And if I was president, you definitely wouldn't have had the problem with Ukraine. Russia would have never attacked Ukraine. But እንታይ ዝብሎም ዘሎ this is another incredible story ወይ እውን ኣገዳሲ ዘረባ ኢና ንሰምዕ ዘለና እንታይ እሱ ኸ G7 ዝበሃል ሃገራት ኣለዉ ከም ትሪእዎም ዘለኹም ካናዳ UK France Germany Italy and Japan of course ኣሜሪካ ወሲኽካ ማለት እዩ ሸውዓትዮም G7 ይበሃሉ ቀደም ግን እንታይ ዝበሃል ነይሩ እዚ G8 ዝበሃል ነይሩ G8 ዝበሃል ነይሩ ኣብ ዘበነ ኦባማ ምስ ካልኦት ተሸራሪኹ ንራሻ ካብቲ G8 ዓልዩ G7 ዝበሃል ገይርዎ ንራሻ ኣውፂዋ ማለት እዩ ዶናልድ ትራምፕ እንታይ ይብላ ኣሎ ኣነ ቭላድሚር ፑቲንን ራሻ ናብቲ G7 ክመልሳ ናብ G8 ገብራ ይደሊ ኣለኹ እዩ ዝብል ዘሎ እዚ ነቶም ኤሊት ናይ ኤውሮጳ ድኻም ልቢ ዝገብረሎም ሕፅር ኣቢለ ክነግረኩም ምክንያቱ እዘን ዝሓለፈ 4 ዓመት ገንዘቦምን ሃብቶምን ኩሉ ሓይሎምን ኣብ ምንታይ ኣጥፊኦም እንድሕር ኢልካ ንራሻ ኣይዞሌት ንክገብሩ ፑቲን መሓዛ ዘይብሉ ዓርቂ ዘይብሉ ብጀካ ሰሜን ኮርያን ኤርትራን ካለ መሓዛ ዘይብሉ ኢራንን ሰለስተ ዜንን ካለ መሓዛ ዘይብሉ ኮይኑ በይኑ ክተርፍ ቁጠባ ናቱ ክርመስ ተሃገር ድማ ፈሓብትን ንኽኣትዋ ሽዑ ንሳቶም ድሌቶም ንክገብሩ እዮም ከም ሕሱም ፅዒሮም እዚ ኩሉ ፃዕሪ ናይ ከንቶ ፃዕሪ ኮይኑ ኮይኑ እጂ ፑቲን ኣይኮነ ንዶናልድ ትራምፕ ንፑቲን ከነፅሎ ወይ እውን ገለ ክገብሮ ኣብ G8 ክመልሶ ይብሎም ኣሎ ኣይትመልሶን ኢኻ ክብሎ ዝኽእል ሓይሊ ድማ የለን እሱ ቆይ ፀገም ኮይኑ ዘሎ ግደፍ እዚ ጌጋዩ ኣይትገብሮን ኢኻ ክብሎ ዝኽእል ሓይሊ የለን ምክንያቱ ኣይኮነን ከምኡ ክብሉ እቲ ዘሕርቆም ዘሎ ንፑቲን ሃገር ወሪሩ ዘሎ ዝብሉ ዘሎ ንዑ ኣይ እገዳ ገይሩ ኣይ ታሪፍ ገይሩሉ ኣይ ፀቕጢ ገይሩሉ ኣይ ኣንፃሩ ከይዱ ነቶም ፈተውቲ ናቱ ምስኡ ኮይኖም ዘጣቅዑ ዝነበሩ ካናዳን ኤውሮፓን ድማ ብጭጉራፍ ናቱ ገይሩ ክገርፎም ይውዕል ስለ ዘሎ ናይ ብሓቂ ንምእማኑ ዘፀግም ኩነታት ይገይሩሎም ዘሎ ኣብዚ ሕጂ ክንገምጢልኩም ተረድዋ ብዙሓት ሰባት ዶናልድ ትራምፕ ካብ ቅንዕና ዝተበገሰ ካብ ሓልዮት ዝተበገሰ ንፑቲን ስለ ዝፈቱ ዝገብሮ ዘሎ ዝመስሎም ሰባት ኣሎ ኖ ኢትስ ፕላን እንታይ እዩ ፑቲን እንታይ ክሰርሕ ፀኒሑ ኣብ 2024-2023 ብሪክስ ካብ ብሪክስ ድማ ናብ ብሪክስ ፕላስ ብሪክስ ድማ ብቻይናን ብመንን ይዝወር ብቻይናን ብራሻን ይዝወር ነይሩ ስለዚ ዶናልድ ትራምፕ ንፑቲን ሕግብግብ ዝብሎ ዘሎ ስትራቴጂ ኣለዎ ንራሻ ካብ ቻይና ንምፍንታታ ንቻይና ክትሃርም ተኮይንካ ንቻይና ክትዳኸም ተኮይንካ መጀመርያ ንራሻ ክትሕዝ ክትክል ኣለካ ንራሻ ከይሓዝካ ዝግበር ስትራቴጂ ናይ ኣሜሪካ ዓንዳርን ዕንወትን ምዃኑ ፅቡቅ ገይሮም ይፈልጡ ነይሮም እዮም ስለዚ ዶናልድ ትራምፕ ዝገብር ዘሎ ኣብዚያን ተተዓዊቱ ዶናልድ ትራምፕ then his America deserves everything ማለት እዩ እንድሕር በዓል ፑቲን በዚ ኩነታት ናይ ዶናልድ ትራምፕ ተሸቂዖም ወይ ሸኺዑ ካብ ቻይና ተፈንቲቱ ንብሪክስ ክገድፍ ምዃኑ እንድሕር ተበጊሱ ደን ኣሜሪካ ሱፐር ፓወር ኮይና ን100 ዓመት ተቐፂላ ይግብኦም እዩ ክብል ዝኽእል ምክንያቱ 4 ዓመት ንስልጣን ዝፀንሕ ከተሐጉስ ኢልካ ፑቲን ክገብረ ኢለ ግምት የብለይን ንፑቲን እንታይ ክገብር እዩ ንዶናልድ ትራምፕ ክፃወተሉ ክፍትን እንታይ ክገብር እዩ ዝደለኻዮ ክገብረልካ ዌር ኦኬ ክብሎ እዩ ምስ ቻይና ድማ ብትሕቲ መጋረጃ everything is okay we're going to play this game ክብሎ እዩ ልክዕ ከምቲ ኣብ ዘበነ ጆ ባይደን ቻይና ትገብረ ዝነበረት ምስ ንፑቲን ብድሕሪ መጋረጃ ክሕግዝዎን ዲፕሎማስያውን ካል ሓገዝ እናገበሩሉ ኣብ ላዕሊ ግን ኣብቲ ኩናት ናይ ራሻ ምስ ዩክሬን ዘሎ ኢድና ክንእቱ እንደልና እናበሉ ዝኸዱ ሕጂ ድማ ፑቲን ኣነ ንቻይና ዝኾነ ነገር ዝገብረሎም የብለይን ግን ማለት ምስ ኣሜሪካ ክሰርሕካ ፀገም የብለይን ኢሉ ከዓ ንሱ ግን እቲ ናይ ብሪክስ ክገትፎ እዮም ዝብል ገምጋም የብለይን ብሓፈሻ ዶናልድ ትራምፕ ስትራቴጂ ናቱ ንራሻ ኣብ ጎንኻ እንተወሓደ ግን ንራሻ ምስ ቻይና ትኸዶ ዝነበረት ዝምድና እንቅፋት ክፈጥረሉ ክፍትን እዩ ነቲ ብሪክስ ዝበሃል ድማ ቃል ዓለም ዘይብሉ ከጥፎ እየ ዝደሊ ዘለኹ ዝብል እምነት ኣለዎ ስለዚ ብሪክስ ፕላስ is going to be very important ሓደ ካብቲ critically ዶናልድ ትራምፕ ዝጥምቶ ዘሎ ትካል ክኸውን ኣንጻሩ ድማ ኩልቲ ኣካይዳ ናቱ ክኸውን እዩ ማለት እዩ so ናብ G8 ክመልሶ ክፀርየ ንቭላድሚር ፑቲን እዩ ዝብል ዘሎ But you ask a very good question, the G8. It used to be the G8 and then these people threw them out. And I was arguing with Trudeau and with numerous of the people. Actually, Prime Minister Abe, a great man from Japan, agreed with me 100%. And some of the others did too. But I got there, it was a G7, as you know. They had already been terminated. I think it would have been very helpful, and it still would be helpful to have Russia be a part of that mix. And I think so ንፑቲን ኣብቲ ራሻን ፑቲንን ናብ G8 ክመልሶም ክፅዕር ምዃኑን ፅቡቅ ሓሳብ ምዃኑን እዩ ዝዛረብ ዘሎ በንፃሩ እቶም ፈተውቲ ናቱ እቶም ናቱ ደገፍቲ ዝነበሩ እንታይ ይስምዖም ኣሎ ንቐፅል
Donald Trump again goaded Canada, calling the neighbor to the north the 51st state again. Canada, whose prime minister, after attending the AI summit here in Paris, in Brussels this Wednesday, where the president of the European Council and the European Commission talked up closening ties and their bid to ratify the CETA free trade agreement with Ottawa. Justin Trudeau, who So ናይ ካናዳ ፕራይም ሚኒስተር ጃስቲን ትሩዶ እንታይ ገብር ይፍትን ኣሎ ምስ ኤሮፓ ሕግብግብ ነፍሲ ንምጥሓን ናብ ኤሮፓ ሕግብግብ ይብል ኣሎ ኤሮፓ ንባዕላ ኣብቲ ገይም ሓደጋ ወዲቕዋ ዘሎ እዩ ስለዚ ክልተ ሉዘርስ ማለት እዩ ክልተ ዝኸሰሩ ብሓደ ክፀጋግዑ ንርኢ ኣለና እዚ ክልቲኦም ድማ ሓደ ፀገም እዩ ዘለዎም ክልቲኦም ወታደራዊ ዓቕምናቶም ትሑት እዩ ቁጠባናቶም ድማ ኣንጻር ኣሜሪካ ሙሉእ ብሙሉእ ክገጥሙ ይክእሉን እዮም ምክንያቱ ክልቲኦም ትሬድ ሰርፕላስ ስለ ዘለዎም ኣብ ኣሜሪካ ኣብቲ ንግዲ ዝለዓለ ዝኸስቡ ስለ ዝነበሩ ኣብቲ ውግእ እንተጀሚሮም ዝያዳ ክጉድኡ ከም ዝኽእሉ እዮም ዝፈልጡ ስለዚ ግን ሓደ ነገር ክግበር ይኽእል ራሻ ኖ ካናዳ ነዳዲ ብብዝሒ ዝሸይጥ ሃገር እዩ ነይሩ ንኣሜሪካ ስለዚ ካብ ኣሜሪካ ገዲፉ ነቲ ነዳዲ ናብ ኤሮፓ ክሸጦ ይኽእልኸውን ተሓሳብኩም እዩ ክኸውን ግን ኣይክእልኒ ምክንያቱ ኤሮፓ ንዶናልድ ትራምፕ ክሕጉሱ እንተኮይኖም እንታይ እዮም ክገብሩ ዝኽእሉ ነዳዲ እዮም ክገዝኡ ዝኽእሉ ስለዚ ካብ ካናዳ ገዚኦም ንዶናልድ ትራምፕ ተቐይሞ እሞ ናይቲ ዘለዎም 200 ዋላ 250 ቢልዮን ትሬድ በነፊት ዘለዎም ወይ ትሬድ ሰርፕላስ ዘለዎም ንዕዑ ዶናልድ ትራምፕ ከጥፍኦ እዮም ድሕሪ ኢልዎም ኤሮፓ ብቁልጡፍ ንቁልቁለት መኪና ንቁልቁለት ትኸይድ ዘላ ፍሬኑ ክበላሸዋ ከሎ ክትከውን እያ ማለት እዩ ኣየጋጥመካ ይከም ስለዚ ንኤሮፓ ከመይ ገይሩ ከምዞም ቆልቁሉ ክገብሮም ከም ዝኽእል ዶናልድ ትራምፕ ፅቡቅ ገይሩ ይትፈልጥ ሓደ ኣብ ንግዲ ብዙሕ ካብቲ ዕዳጋ ናይ ኣሜሪካ ዝረብሕ እቲ ኤሮፓ ዝበሃል ካልኣይ ድማ ምስ ራሽያ ዘለዎ ናይ ነዳዲ በቲኽዎ ስለ ዘሎ ንዑ ክዕርይዎ ይኽእሉን ኣይክእሉን ካልኣርሲ ግን ብሓፈሻ ናይ ሴኪሪቲ ፀገም ኣለዎም ስለዚ ወታደራዊ ዓቕሚ ብዘይ ናይ ኣሜሪካ ወታደራዊ ዓቕሚ ሴኪሪቲ ናይ ኤሮፓ ክረጋገፅ ኣይክእልን ኢሎም እዮም ዝኣምኑ ብክልተ ሰለስተ ነጥቢ ስለ ዝሕዞም ንኤሮፓ ኤሮፓ ክንደምንታይ ምስ ጃስቲን ትሩዶ ናይ ካናዳ ክሰኣሉን ገለ መፍትሒ ከምፁ ዝኽእሉ ኣክት ክገብሩ ይፍትን ኣለው ኣብ መወዳእታ ዋላ ሓንቲ ክገብሩ ከም ዘይክእሉ እዮም ዝፍለጥ እቲ ዘሕዝን ከ ዋላ እቲ ኤሮፓ ዝበሃል ዩኬ ዝበሃል ሕጂ ክትርእይዎ ኢኹም ከመይ ኢሉ እምነት ዝበሃልን ብሓደ ጠጠው ክብሉ ዝኽእሉ መራሕቲ እውን made it clear that Canada is looking to deepen ties in the face of a hostile Trump administration that is slapping new tariffs on steel and more. 5% blanket tariff on Canada last month before walking that back, giving a 1-month reprieve. He's talked about the U.S. annexing Canada, making it the 51st state. And meanwhile, he said the European Union is next in his trade war. And also he's made threats to annex Greenland, a territory of an EU member state. So right now, the EU and Canada have a lot in common in that they are being targeted by Trump. And so clearly this was an attempt to kind of coordinate the response here. Now, coming into this meeting, both Trudeau and the EU leaders were keen to stress the benefits of the CETA free trade agreement that partially went into effect in 2017. So ከምዚ ንሪኦ ዘለና ኤሮፓ ሕብረትን ካናዳን ክልቲኦም ጭጉራፍ ናይ ዶናልድ ትራምፕ ብጣዕሚ ከቢድዎም ከም ዘሎን ዝገብርዎ የብሎምን ብሓደ ኮንካ ናይ ምቁዛም እዩ ክኸውን ዝኽእል እዚ ሕጂ ከም ዝኽብል ከለኹ ኤሮፓ ገለ ነገር ክገብሩ ስለ ዘይክእሉ ይኮኑን ገለ ነገር ክገብሩ ምኻል እዮም ግን ክገብር ዝኽእል መርሕነት ስለ ዘይብሎም ይትዘረባ እምበር እንተወሓደ እንታይ ክገብሩ ክእሉ ብቐሊሉ ንዶናልድ ትራምፕ ልቡ ከም ዝጠፍኦ ክገብሩ ዝኽእሉ ምስ ቻይና ኩሉ ዝነበረ ዲልስ ንኣሜሪካ ክሕጉሱ ኢሎም ዝገበርዎ ካት ገይሮም ምስ ቻይና ፍሪ ትሬድ ወይ እውን ገለ ኣግሪመንት ክንገብር ኢና ቻይና ዩ ዌልካም ዊ ገና ወርክ ዊዝ ዩ ኣሜሪካ ባዕላ ትፈልጥ ክብሉ ምኻሉ ነይሮም እንድሕር ንቻይና ከምኡ ኢሎማ ዝዓበየ ፀገምናቶም እንታይ እዩ ራሽያ እዩ ዝበሃል ንራሽያ ቻይና ፕሊዝ ኣይትረሞም ክትብሎ ትኽእል እያ ኤቭሪቲንግ ውድ ወርክ ፀገም ግን እቲ መርሕነት ኣብ ብራስልስ ዘሎ استراتيجيكاوي لولاونت زلوا سلا ديكوني نربحنا أوروبا نوح تأميتو بفتح كندا زغلا يكون that's why دما بزحات أوروباويان فلا كم بعد جرمن زلوا حديش بوليتيكاويان بارتيات ويونتم ناشت بارتيات كابراسلس مفتحك ماتس كم زي كل سلا تصفاز وغرتو جرمن كاب أوروبا كابتي أوروبا حبرت كتوت علوا أبو ترايت مفتحك ركب زغل زبل منات جميرهم زلوا سلامتاي براسلس بها corrupted كوينيت تتحيزي أمريكا أبتو وشت أتياتها زمن دونالد ترامب كابتا أتيوم مزنو بركوز يفتنو لو ونديم قد أتي حبرة أوروبا بعلخ خوات يخل ذلك كمزي بعلخا والف مسات حسكاية دحريو ده دحري خاز مس عينة كيكون تسجي خاجن بحفشة كل زنرية زلنا كنتات نايب حكي زجرم كنتاتيو كتري خلا أبزي حنت سيجمنت نيرا التيوكيز بحالكنتاي. Our viewers' eyes glaze over when we read these joint statements when there's high-level meetings like this. But on Tuesday at the AI summit, the joint statement, a rather bland one, talking about an inclusive artificial intelligence signed by Canada, not by the UK.
Yes, I'm told that did not go unnoticed by Canada. It was kind of an odd series of events. So it emerged that the United States government would not sign this final declaration because it made a reference to, quote, inclusive and sustainable artificial intelligence. Apparently, the Trump government thought that had to do with DEI. سنتاي زبال زلو اتيو كي زبال هاجر دما كل جينا دونالد ترامب كي تنقص غلو رعد حيز وصلو زلو ندونالد ترامب كي يقطع ويون دونالد ترامب كي كوريلو ميلوم زخون يكون بوليسي ون زخون يكون سقم تكوس داي دلينيوم زلو كندا يوكين دما تبغ زخون شركنا زنبرم هاجراتيوم انت خونا ابزوانزي دونالد ترامب لكندا كهرم كله اتيو كي زبال ايكونن كحجز كزاربون زي كعلى بمخانو ناي بحق زحزنيو سلمتا كدو يوكين بعلو ابرعداتيلو نزيا سمعوا Europa كلاتهم كما يشجر كم زلون كتفلتوا منها. Gold. Look, we're surrounded by the stuff here, but obviously, other than jewelry and other forms of electronic uses, the main use for gold these days is as an asset. There's something quite interesting going on with those assets around the world. But let's start by there's another nice bit of gold. Let's start by just reminding ourselves, where does gold actually come from? Well, a lot of it comes from out of the ground in various countries around the world, so Russia, China, the US, Canada. But after it comes out of the ground and it gets kind of minted, turned into bars and so on, often it ends up back under the UK زبحال بزح ورق خمزة لوي زفلت أبت سنترال بانك ناتهم بزح ورق تخزينه خمزة لو نبزحات هجراتن نبزحات تكالاتن أبو خمزة له أنت خونا زورك زي كهدم جمير له نابي listen أبزي ground again in vaults. And where are those vaults? Where do most people keep gold around the world? Well, it's New York and it's London. So in London, if we kind of zoom into London, underneath the Bank of England, a few floors underneath, you can actually hear the underground whirring around that level of the bank. There are all of these bars. سوز كل ورقي أبتناي الإنجليز زلو سنترال بانك فولت ناتهم أبتناتهم مخازينه زلو ورقي أنت خونه إذا ورقزي قيان هدمان جمير له مغنياتو تعريف أبو ورق قبر سلازخل دونالد ترامب تباهيلو مبزعتهم نز ورقز وسيلهم نابي وزدولو ناب نيويورك ناب أمريكا ورق ناب نيويورك investment ناب نيويورك company تات ناب أمريكا everything is moving to the US إذا دماين أوروبا سكير رعد فتير لهم زلوا معناته مبزحتو تسقطاتنا بأمريكا دونالد ترامب أب أمريكا متسو تعريف يلن شجر يلن سقام يبلكمن أبتو زلهم بوتان تلهم قل بتعريف غيرك كداخمكم يسلز بلهم كوربوريشنسن عبيت كامباينتاتن انفستراتن كلهم جنزبهم كل جينا دونالد ترامب كي أوجه خلو ورك ناتهم تابع الإنجليز كهدموا جميرهم that's why you can't تاجر له تورك نخيوت جرا جير له أوش تحدا محلتك توصل تخلزنا بركة ورك لومي سو منات كم زوست جير ولو زخان تايو again ورك سيف هيكونن يزبال زلو ورك ناتك أمو داتا ورك أي بلاشوني نبز جزير ما فالي ناتو عقب يزبال أنت خونه أبتة تدليو حس كاين خيتوت كل جزير منقستي يدو كم زخل يزن جرزلو سو اتنا يوكي كتبا كابزن ورد خمزن رعد حيزو خمزلون أتكون تادما اتي منقست تو قبل زخل كونتات كم زي كونه مغنياتو أمريكاون نتو كونتات سلتو كاسرو free flow of things كله لون دحريلا رايوتي ناي وركي نقدي كما يكم زنبره ويون تبلا انس كما يكم زنبره دحري نا يو اس election دونالد ترامب سلطان مسمته immediately نلعل قص شوت كيرو يخيد على سلازي وركنا بعد انجليز مخازينوتات زنبره ناب نيويورك ناب امريكا يوعز له لك كم زن كامباينتات نا جرمن اب جرمن ندارس لز خبرن فابريكاتاتن عطين ناب امريكا ناب تشاينا زخلا زلوا ورك دما UK ማለት ኣብ ሎንዶን እቲ ናይ ፋይናንሻል ሴክተር ጥራይ ተሪፍ ዝነበረ እሱ ድማ ከመይ ኢሉ ናብ ኣሜሪካ ገፁ ይጎይሎ ንርኢ ኣለና and this is very very tragic ዘሕዝን እዩ but it is what it is ንቐፅል ዶናልድ ትራምፕ ፖሊሲታት ምቕያር ከመይ ገይሩ ይስዕቦም ከም ዘሎ The IRS. Those just kicked in the door and ordered executives to put their hands where they can see them. There was an ultimatum. We can do this the easy way or the hard way. Those workers arrived today, Kevin Klager and others arrived today at the IRS. Do you expect to close the IRS or what are you expecting? No, I don't expect it, but I think that the Internal Revenue Service will be looked at like everybody else. Just about everybody's going to be looked at. So it's they're doing a hell of a job. It's an amazing job they're doing. And you know that forces building these I call بمقطع وشت أمريكا رتحت ناي تكالاتون مصراي إلى ماسك وافير زلو دونالد ترامب حجرما IRS بحالتناي Internal Revenue Services بحالتناي قبرز كبزنا برتكال أوديت كجبر مخانون أب أمريكا زلو حزبي نالبات صبو نجار كجات ممكن زغل يحسب تي تاكس بحال وين تجبري كودل كم زغل على الأمريكان معناته تأتاوي أكن بجبري بتعريف سكره بي فتن زلو دونالد ترامب نسبة أمريكا حركة بتزبلت أخ جبر لهم زغليو نتمنى قستي سرحتنياتات ناتون
ስራሕናቱ እንተጉዲልካዮ መንግስቲ ዝደልዮ ገንዘብ ባጀት ድማ ናዋሓደ እዩ ዝኸይድ መንግስቲ ዝደልዮ ባጀት ናዋሓደ ምስ ከደ ድማ ካብ ህዝቢ ክወስዶ ዝኽእል ግብሪ ድማ ከውሕዶ ይኽእል እዩ ኣብ ሎንግ ተርም ኩናቱን ገረ ኩናትን ገዲፉ እንድሕር ከይዱ ዶናልድ ትራምፕ ንህዝቢ ኣሜሪካ ነታ ኣብ ኣሜሪካ ዘሎ ታክስ ፔየር እቲ ዝበለፀ ክኸውን ስለ ዝኽእል መብዛሕትኡ ህዝቢ ኣብ ሎንግ ተርም ዶናልድ ትራምፕ ክድግፎ እዩ ኣብ ሓፂር ግዜ ቆለጭለጭ ክብሎም ይኽእል ይኸውን እዩ ኣብ መወዳእታ ግን ኩሉ እዚ ገንዘብ እዚ ኣብ ኮንቶ ዝጠፍእ እንተነይሩ ጠጠው እንተቢሎሞ እቲ መንግስቲ ፖዚቲቭ ገንዘብ ክህልዎ እዩ ብዙሕ ገንዘብ ድማ ካብ ሰብ ከይደሊ ይኽእል እዩ ብኡ መንፅር ድማ ግብሪ ንኮርፖሬሽንስ ይኹን ንሰባት ክጎድል ይኽእል እዩ በዚ እንተቐፂሉ ኣብ ገለ ፖይንት ኣነ እውን ንኣሜሪካ ገፀይ ከይከይደ እየ ዝፈርድ ኣለኹ The force of super geniuses, but it's building. And, you know, they go up and they talk to some of the people about certain deals, and the people get all tongue-tied. They can't talk because these people get it. They're very smart people. We need smart people. Big Balls is making bureaucrats tongue-tied. What's this contract for? Terminated. Next up is NASA. Elon's nerd army is reviewing their spending. I have a feeling we're going to find NASA isn't all about outer space. If agencies can't justify their headcount, Musk's planning on slashing every department by 30 to 40%. If Doge finds an unused federal building, they're going to sell it and put the profits in the piggy bank. Trump has his eyes on 14,000 vacant federal buildings. ሰንታይ ዝርኢ ዘሎ ዶናልድ ትራምፕ ንኩሉ ኢንስቲትዩሽንስ ወይ ንኩሉ ትካላት ናይ ኣሜሪካ ናሳ ይኹን IRS ይኹን CIA ይኹን USAID እኳ ካንሰልት ኮይኑ ካልኦት ኩሎም ትካላት እናኣተወ ንኩሎም ቼክ እናገበረ ብልሽውና ዘሎ ዘየድሊ ፀጋታት ኣብ ዘየድሊ ቦታታት ዝኸይድ ዝነበረ ገንዘብ ዝኾነ ይኹን ፅቡቕ ሌጂቲሜት ምክንያት ዘይብሉ ካንሰል እናገበረ ብዙሕ ገንዘብ ሰይፍ ክገብር ይፍትና ኣሎ እዚ ድማ እቲ መንግስቲ ናይ ኣሜሪካ ዝኩሉ ገንዘብ ዝኸፍሎ ዝነበረ ህዝቢ ማዕርዩ ሰርቪስ ይረክብ ነይሩ ዘንድሕር ኢልካ ኖ ኣብ ኤሮጳ በንፃሩ ኣብ ስዊትዘርላንድ በቲ ዝወሃብ በቲ ግብሪ ትኸፍሎ ማዓት ሰርቪስስ ኢኻ ትረክብ እቲ ከተማ ኩሉ ግዜ ምስ ተፀገነ እዩ ጎደናታት ትርዮ ትራንስፖርት ኣብ ግዜኡ ሕክምና እንተኸይድካ ኤቭሪቲንግ ወርክስ ኣብዚ ማለት እዩ ብፍላይ ስዊትዘርላንድ ኣብዚ ቀረባ ዓመታት እዮም ብፍላይ ኣብዚ ናይ ዩክሬን ሓጎዝጎዝ ዳዮም ሽግር ፈጢሮም እምበር ኖርማል ዝሰርሕ ሃገር ኢና ንዛረብ ዘለና ሕጂ ግን ኣሜሪካውያን ምናልባት ናብ ኣሜሪካ ፈርስት ማጋ ዝበሃል ጭርሖ ኣብ ተግባር ይርአ ኣሎ እዚ በዓል ብደረጃ ዓለም ክኾን ከሎ ብደረጃ ኣሜሪካ ክኾን ከሎ ብደረጃ ዓለም ከ Now moving to the Middle East, U.S. intelligence suggests that Israel is likely planning a strike on Iran's nuclear program in the coming months. The preemptive attack could set back Tehran's program by weeks or months, while certainly escalating tensions in the region. Now, according to the Washington Post, Israel is expected to hit Iran's Fordow and Natanz nuclear sites by ኣብ ማእከላይ ምብራቅ ደጊምና ኣብ ስዑድያ ዶናልድ ትራምፕ መፅኡ ምስ ፑቲን ክራኸብ እዩ ክንብል ከለና ብግምጣሉ ድማ ኣብ ማእከላይ ምብራቅ ዘሎ ዘራጊቶ ዝኾነ ሃገር እስራኤል ድማ ኣብ ዝመፅእ ዘሎ ኣዋርሕ ናብ ኢራን ፍሉይ መጥቃዕቲ ከካይድ ምዃኑ መደባቱ ኣብ ምሕንፃፅ ከም ዝርከብ ዝንገር ዘሎ ዝኻ እንታይ እዩ ነተንያሁ ፕራይም ሚኒስተር ናይ እስራኤል ኩሉ ግዜ ኣብ ውግእ ዕድመ ናይ ስልጣኑ ስለዚ እታ ከም ሰይጣን ዘቐመጠ ሃገር ናይ መወዳእታ ኮይናቶ ዘላ ኢራን ስለ ዝኾነት ምስ ኢራን ድማ ዶናልድ ትራምፕ ዝደለኻዮ ኩሉ ዘድልየካ ኣፅዋር ክበካ ዌልካም ኢልዎ ስለ ዘሎ ንዑ ተጠቂሙ ንኢራን ክሃርም መደብ ከም ዘለዎ እዩ ዝንገር ዘሎ ስለዚ ኣጋይን ንኢራን ክሃርማ እንድሕር ኮይኑ ኢፍ ዳት ሃፐንስ ኣብ ጎረቤትና መን እዩ ዘሎ ሑቲ ዝበሃል ኣሎ ስለዚ ኣብ ሑቲ ድማ እንታይ ዓይነት ስጉምቲ ክውሰድ ከም ዝኽእል ምግማት የድሊ በዚ ኮይኑ በቲ በዚ ዶናልድ ትራምፕ ኣብ ሰላም ክኸይድ ከሎ ናብ ኢራን ከምኡ ድማ ናብ ቻይና ዘለዎ ኣጠማምታ ግን ሓደገኛ እዩ ክልቲኦም ድማ ኣብ ብናትና ማኣዝን ዘለዎ ስለ ዝኾኑ ፅልዋ ክህልዎ ከም ዝኽእል ምግማት mid-year, just after Israel bombarded Iran last October, weakening its air defenses and exposing it to further attacks. Now, the White House and the Israeli government have refused to comment on the intel report. However, a spokesperson for the U.S. National Security Council says President Donald Trump will not allow Iran to advance its nuclear program at any cost. President Trump has made it clear he will not permit Iran to get a nuclear weapon. While he prefers negotiating a resolution to America's long-standing issues with the Iranian regime peacefully, he will not wait indefinitely if Iran isn't willing to deal, and soon. The intel report mentions two strikes. Sometimes ዝብል ዘሎ ብሓፈሻ ኢራን ነቲ ናይ ኒኩለራዊ ኩነታት ናታ ዶናልድ ትራምፕ ኣብ ትሕቲ መርሕነቱ ደጋጊሙ ከም ዝበሎ ኢራን ነቲ ናይ ኒኩለር ፕሮግራም ናታ ጠጠው ከተብሎ ኣለዋ ኢሉ ኢራን ድማ ኔጎሽየት ክትገብር ምስ ዶናልድ ትራምፕ ፀገም ከም ዘይብላ ሓቢራ ነይራ እያ ትሕቶ እስራኤል ዝበሃል ኣብ መንጎ ኣሜሪካን ኢራንን ስምምዕ ክግበር ኣይደልን እዩ ኩናት ጥራይ ዝደሊ እቲ ሕቶ ነተንያሁ ብትክክል ኩናት ጥራይ ዝደሊ ተኮይኑ ዶናልድ ትራምፕ ከይፈተወ ሕራይ ክብል እዩ ምክንያቱ ኣንፃር እስራኤል ክኸይድ ኣይክእልን እስራኤል ገለ መርፍዕ ሒዞምሉ ዘለው እዮም እዚ ኣንፃር እስራኤል ክኸይድ ኣይክእልን እዩ ኣብ መወዳእታ ድማ እዚ ኩነታት እዚ ናብ ዘይተደልየ ኩናት ክኸይድ ከም ዝኽእል ምግማት የድሊ ምክንያቱ ማዕረ ክንደይ ሰላምን ካልእን ይደሊ ኣሎ ዶናልድ ትራምፕ ኣንፃር እስራኤል ግን ናይ እስራኤል መርሕነት ዝበሎ ወይ እውን ውሳነ ናይ እስራኤል ግን ኣንፃሩ ክኸይድ ዝኽእል መራሒ ይኮነን ስለዚ ነተንያሁ ዘይተኣደነ ስልጣን ከም ዘለዎ ኣብዚ እዋን እዚ ምግንዛብ ከድሊ እዩ ተስፋ ንገብር
ለቢሞ ኣብ ካልእ ሽግራት ይወስዳን ኾን ዓለምና እምበር ኣብዚ እዋን እዚ እቲ ኩነታት ናብ ሓደጋ ክኸይድ ከም ዝኽእልን ድሮ ነብቲ ኒኩለራዊ ቴክኖሎጂ ተማዕብለሉ ዘላ ዝበሃል ዕላማታት ክሃርም ዝኽእል ቦምባታት ገለመለ ካብ ኣሜሪካ ተዋሂብዎ ከም ዘሎ እዩ ዝንገር ዘሎ ስለዚ ተስፋ ንገብር እዚ ኩነታት እዚ ናብ ካልእ ሕማቕ ከይድ ምዕብል የግዳስ ስጋት ካብ ምፍጣር ግን ዓዲ ዝውዕል ኩነታት ኣይኮና ንርኢ ዘለና ሕጂ ናብቲ ዞባና ዝተሓሓዝ operations in 2021 the special operations command under Mark Milley as chairman of the Joint Chiefs put out an instruction manual, a vision for 2021 and beyond, that contained instructions and examples on how the military could work with the State Department, Intel Services, and USAID using race riots. Here's examples of some of the instruction manuals here, 1 and 2, in order to destabilize nations. So, እዚ ትሪእዎ ዘለኹም ዘለናዮ መድረኽ ፍሉይ ዝበለ መድረኽ ይክብለኩም ከለኹም እዚ ኣብቲ ናይ ኣሜሪካ ሓውስ ዝተገበረ ዝርርብ ንሪኦ ዘለና ሰራዊት ምክልኻል ናይ ኣሜሪካ ብትሕቲ መሪሕነት ጀነራል ሜሊ ዝበሃል ዝነበረ ኣብ ዘበነ ጆ ባይደን ማለት እዩ ተደመሮ ስቴት ዲፓርትመንት ብሊንከንን ናቱ ጭፍራን ተወሳኺ ድማ USAID ዝበሃል ሰለስቲኦም ኮይኖም ረጂም ቼንጅ ከመይ ጌርካ ከማ ተተግብር ማንዋል ጽሒፎም ከመይ ጌርካ መንግስቲ ክትቅይር ትኽእል ዝብል ንጎስጓስ ዝጠቅም ዝኽእል ሲስተም ክጠቅም ዝኽእል ንሰብ ክምህሩ ከም ዘለዎም ሃገራት ዲስታቢላይዝ ሃገራት ንምዕናው ሃገራት ንምህራም ንኽሰርሑ ከም ዘለዎም ካብ ተመክሮም ወረቓቕቲ ሂቦም ዘርጊሖም ከም ዝነበሩ ረጂም ቼንጅ ትብል ቃል ኣብዘን ዝሓለፈ ዓመታት ኣብ ኤርትራ ኣብዚ ደንበ ተቃውሞ ኮለል ክብላ ሰሚዕኩም እንደለኹም ካብዚ ማንዋል እዚ ከንብቡ ስለ ዝጀመሩ ምዃኖም እዩ ዝንገር የስወት ምንጭ ናይ ዝኹሉ ዝነበረ ብሙሉ ዶናልድ ትራምፕ ንነፍሱ ክብል ካንስል ገብረሎ እዚ ድማ ብወገን ኤርትራ ብፍላይ ድማ ኣብ ጎረቤትና ሱዳን ዘጋጠመ እቶም ተምሃሮም መንእሰያትን ብኸመይ ከም ዝገበርዎ ኤግዛክትሊ እዚ ማንዋል እዚ ኣብ ተግባር ክትርእይዎ ትኽእሉ ኢኹም ኣብኡ nations. In addition to that, they advocated for setting up job fairs near some of these riots so that disaffected workers could gain employment. Now, as a member of Congress, I asked myself, did anyone in USAID get elected to Congress? How about to a presidency? When you are acting in the shadows and you are destabilizing nations, you እጅንታይና ንርኢ ዘለና ኣብዚ እዚ ኣካይዳ እዚ ከመይ ገይሩ ንመንግስታት ኣብ ሃገራተን ዕንወት ክፈጥረለን ከም ዝኽእል እያ ትዛረብ ዘላ ገለገለ ሰባት እጂ ንሓልዮት ናይ ህዝቢ ዓለም ወይ እውን ብፍቕሪ ናይ ህዝቢ ዓለም ዝገብርዎ ዘለዉ ገይሩ ዝመስለሎ ኖ እዚኣ ስምዕዋ ካበይ ከም ዝመፅእ እዚ ኩሉ ዶናልድ ትራምፕ ዝገብሮ ዘሎ ስለምንታይ ኣብዚ ግዜ እዚ ከም ዝስጉም ትኮስት ኪሉ በዓልካ ዝገበርካዮ ሓዊ በዓልካ ዘናኸስካዮ ሓዊ ተመሊሱ ንዓኻ ክልብልበካ ከሎ ነዚኣ ስምዕዋ ሕጂ Can you explain how you traced USAID funding that served as the basis for whistleblower report in 2019, which led to the impeachment of President Trump? Sure, well, you... So, እንታይ ዝብል ዘሎ እዚ ኸ ሰኔተር ናይ ኣሜሪካ ቶማስ ማሲ ዝበሃል ሓደ ካብቶም ተባዓትን ንቁሓትን ዝኾኑ ሰኔተርስ ናይ ኣሜሪካ እዩ ነቲ ዲፕ ስቴት ዝበሃል ከም ሕሱም ዝተቃለሶ ሰብ ብዙሕ ዋጋ እውን ዝኸፈለሉ ምዃኑ ዝንገር ኣብ ካልእ ግዜ ብዛዕባ ክዛረብ ይኽእል እንታይ ዝብል ዘሎ እቲ USA ተደመሮቲ ብድሕሪ መጋረጃ ዘሎ መንግስቲ እዚ ኣብ ልዕሊ ኣፍሪቃ ዝገብሮ ዝነበረ ዕንወት ንኣሜሪካውያን ኣብ ማይ ተገደሱ ነይሮም እዚ ነገር እዚ ግን ኣብ 2019 ጀሚሩ ተገምጢሉ እንታይ ክገብሩ ጀሚሮም እቲ ኣብ ካልኦት ሃገራት ዝገብርዎ ዝነበሩ ሲስተም ናብ ውሽጢ ኣሜሪካ ክፍትንዎ ስለ ዝጀመሩ ዕላማ ድማ ንዶናልድ ትራምፕ ካብ ስልጣኑ ንምእላይ ከምኡ ድማ ካልኣይ ግዜ ኣብ ፖለቲካ ናይ ኣሜሪካ ክምለስ ከም ዘይክእል ትምህርቲ ክብዎ ስለ ዝደለ እዩ ስምዕዎ እዚ ኩሉ ዶናልድ ትራምፕ ዝገብሮ ዘሎ ኣብ ልዕሊ ነብሱ ብዝተወደበ መንገዲ ድከቱ ኣፅቂቦም መስሎ ዝነበሩ ነዞም ሰባት እዚኣቶም ይቕረታ ክብሎም ዘይኮነ ካብ ሱሩን ሰራውሩን መንቁሱ ከኣልዎም ይከዓልዮም ተበጊሱ ከም ዘሎ በዚና ንርኢ ኤርትራ ድማ ካብዚ ኩሉ ዶናልድ ትራምፕ ክገብሮ ዝኽእል ብቐጥታ ክትረብሕ ትኽእል እያ ምክንያቱ ኩሉ እቲ ተንኮል ኣብ በዓል ኤርትራ ንነዊሕ ዓመታት ዝተፈተነን ዝተሰርሓሉን ኤርትራ ድማ ገጅፍ ዋጋ ዘኽፈላ ምዃኑ ክንፈልጥ ኢና You may remember that the so-called whistleblower in the White House was actually a CIA analyst, and in that whistleblower's complaint, which led to the impeachment, one of the central pieces of evidence was created by a USAID funded and controlled organization called the OCCRP. And we have another piece out today about how it participated in the Russiagate hoax as well, creating essentially very important information leading to that. So, I mean, you have in USAID a much larger fund of money and a much broader strategy for information control that included censorship, but also, as I mentioned. So, እንታይ ዝብል ዘሎ it's amazing. እንታይ እዮም ዝብሉ ዘለዉ እዚ ዘገርም እዩ ኣብ 2019 ካብ ውሽጢ ዋይት ሃውስ ዝወፅእ ዝነበረ ዊስል ብለወርስ ወይ ከዓ ምስጢር ሒዞም ናብ ህዝቢ ዘቃልዑ ውሽጣዊ ምስጢር ማለት እዩ እዚኦም ምስጢር ዘቃልዑ ዝነበሩ ተባሂሎም
በቲ ምስጢር ርሳቶም ዘቃልዕዎ ድማ ዶናልድ ትራምፕ ኢምፒችድ ኮይኑ እንታይ ማለት እዩ ካብ ፕሬዚደንትነት ናቱ ክስጎግ ይኽእል ነይሩ ገለ ክፋል ናይቲ ኣብ ልዕሊኡ ሓደ ኢምፒችድ ካብ ስልጣኑ ዝተሰጎገ ፕሬዚደንት ማለት እዩ ኢምፒችመንት ኣጋጣሚ ግን ሙሉእ ብሙሉእ ከኣልይዎ ይከኣሉን ሶ ነዚ ዝገበሩ ሰባት ናይ CIA ሰራሕተኛታት ኮይኖም መን ፋንድ ዝገብሮም ነይሩ USAID ኤግዛክትሊ እቲ ሰላያዊ መርበባት ብዝተፈላለየ መንገዲ ክሰርሕ ከሎ ገንዘብ ከውፅእ ስለዘይክልቲ ገንዘብ ድማ ብመንገዲ NGOታት እዚ USAID ዝኸፍሎ ዝነበረ ንሱ ምኻነቶም ሚድያታት ጋዜጠኛታት ይኸፍልዎም ስለ ዝነበሩ ኣሽሓት ዝቁፀሩ ንሳቶም ድማ ነቲ ዘረባ ከም ዝጓሃርን ወይ ከም ዝብልን ብሚድያ ብየማንን ፀጋምን ከም ዝረብ ብምግባር ነቲ ኩሉ ሕማቕ ድራማ ዝኣልሙ ዝነበሩ ከምኡውን ራሻ ጌት ወይ ራሻ ሆክስ ዝብልዎ ፑቲን ንዶናልድ ትራምፕ ይሕግዞ ከም ዘሎ ገለ ሒዝዎ ከም ዘሎ ዝበሃል ዝነበረ ብምሉእ እቲ ስላያዊ መርበባት ዘውፅኦ ዝነበረ ብድሕሪ መጋረጃ ድማ እቲ USAID ዝበሃል ፋንድ ይገብሮ ከም ዝነበረ ተፈሊጡ ዘሎ that's why ድማ ካብ ሱሩን መሓውሩን እቲ USAID ዝበሃል ክብንቆስ ዶናልድ ትራምፕ ወሲኑ ዘሎ one of the ገለ ካብቲ ዝዓበየ ውሳነታት ናቱ ማለት እዩ taking control of investigative journalism really worldwide. I mean, its ambitions were amazing. So yeah, I mean that's an agency when we saw that get shut down by DID. My view, same thing with CISA. እዚ ንሪኦ ዘለና ምናልባት ኣብዚኣ ንግረ መንገደይ ካብ ኤርትራውያን እውን ፖስት ዝገብርዋ ዘለው እዩ ንኣብነት ኔት ዝበሃል ዝነበረ ኣብዚ ቀረባ ኢሎን ማስክ ገንዘብ ክወሃቦ የብሉን ዝበሎ ናሽናል ኢንዳውመንት ፎር ዴሞክራሲ ዝበሃል ሓደ ካብኡ ኣብ ኢትዮጵያ ፕሮጀክት ነይርዎ እታ ፕሮጀክት እትያ ድማ እንታይ ትብል ኢትዮጵያ ፕሮጀክት ካንትሪ ኢትዮጵያ ሽም ናይቲ ፕሮጀክት ድማ promoting democracy ስለዚ እዚ ኣብ ትግራይ ይኹን ኣብ ካልእ ብዙሕ ፋንድ ዝኣቱ ዝነበረ ብመንገዱ ድማ ዲሞክራሲ ነስፋሕፍሓለና እናተባሃለ ዝግበር ዝነበረ ንኣብነት $210,000 ከም ዝነበረ እዚ ብናይ ኣፍሪካ ክትሪኦ ከለካ መዓት ገንዘብ እዩ ነቕፋ ፕሬስ ፋን ፖስት ገይርዋ ዝነበረ እዚኣ ገና ብዛዕባ ዛርስ እዚ ብዙሕ ሓበሬታ ክወፅእ ምዃኑ ኣብ ምግንዛብ ከድልየና እዩ ካብዚ ፕሮጀክት ዝረብሑ ዝነበሩ መን ክኾኑ ይኽእሉ ንኣብነት እንድሕሪ ኢልና ለሚጎ እዚኦም ሰባት እዚኣቶም እዚኦም ትሪእዎም ዘለኹም ኣንጻር ኤርትራ ለይትን መዓልትን ዝሰርሑ ዝነበሩ እዮም ልክዕ ከም ደሞዝተኛ ሰራሕተኛ ንግሆ ተንስኡ ክሰርሕ ስራሕ ይስርሑ ዝወፍር እዚኣቶም ድማ ገጾም ተሓፂቦም ስኖም መዊፆም ፀጉሮም መሺጦም ክዳኖም ቀይሮም ስርሖም እንታይ እዩ ኣንጻር ኤርትራ መፅሓፍን ፕሮፓጋንዳ ምንዛሕን ሓቅነት ይሃልዋ ይሃልዎ ብዘየገድስ ምክንያቱ ዝኸፈልሉ ሞያ ስለ ዝኾነ እዚ መን እዩ ዝኸፍሎም ነይሩ ኣብ ኤርትራ ሬጂም ቼንጅ ክገብር ዝደሊ ዝነበረ USAIDን ካልኦት ምንጭታትን ኩሎም ቶም ንዖም ዝኸፍሉ ዝነበሩ ከም ኤክስፐርት ተቆፂሮም ማለት እዩ እዚ ገንዘብ እዚ ድሕሪ ሕጂ ክህሉ ይኮነን መመሊሱቶም ካልኦት ምንጭታት ካብ ኣሜሪካ ዝመፁ ዝነበሩ እውን ክነቕፁ እዮም ምናልባት ክቕፅሉ እዮም ምክንያቱ ኤሮፓዊ ሕብረት ክቕፅሎ ስለ ዝኽእል ነቲ ፋንዲንግ ናቱ በሃልቲያ ፕሮፌሰር ዲያወላ መን እታ ሪዝን ትበሃል ንሳ ሕጂ ገለ ኣብ ዩኒቨርሲቲ ገለመለ ገለታት እዮም ዝብሉ ገለገለ ሳይድ ጆብስ ኣለዎም እዩ እዚ ገንዘብ እዚ ግን ካብዚኣቶም ተበጊሱ ይመፅእ ስለ ዝነበረ ብዓብዩ እዚ ክፋል እዚ ክጠፍእ ከም ዝኽእልን እንተወሓደ ድማ እቲ ድምፂ ናቶም ክቕንስ ከም ዝኽእል ተስፋኒዮስ እውን ፅሒፉ ነይሩ ብዙሓት ካልኦት እውን ጠቂሶም ነይሮም ስለዚ ኣገይን ኩሉ እዚ ንሪኦ ዝነበርና እዚ ኩሉ ድራማታት ኣንጻር ኤርትራ ዝግበር ዝነበረ ካብ መዓልቲ ናብ መዓልቲ እናሃሰሰ እናጎደለ ይኸይድ ከም ዘሎ ኢና ንርኢ ዘለና ሶ ንቐፅል ናብ ኣፍሪካ ገፅና ምስ እናኣቱ መጀመሪያ በዚ ክንጅምር Back to Addis Ababa, and we are counting out just hours until African heads of state and government gather in the Ethiopian capital for Saturday's African Union Commission election, an election that pundits say could change the continent's direction. NTV senior reporter Duncan Hamba is ኣብ ኣፍሪካ ድማ ኣብ ቀረባ እዋን ክግበር ዝኽእል ወይ እውን ኣብ ሕብረት ኣፍሪካ መበል 38 ዋዕላ ናቱ ከካይድ እዩ መራሕቲ ድማ ናብቲ ቦታ ይኣትዉ ከም ዘለዉ እዩ ዝንገር ሓደ ካብቲ ኣብዚ ዋዕላ እዚ ዓብዪ ኣጀንዳ ኮይኑ ዘሎ ድማ መራሒ ናይ ውድብ ሓድነት ኣፍሪካ ወይ እውን እቲ ኣፍሪካን ዩኒዮን ዝበሃል መን ክኸውን እዩ ዝብል ብዙሓት ሕፅያት ኣለዉ ናይ ጅቡቲ ዲፕሎማት ኣሎ ካብ መዳጋስካር ዝመፀ ኣሎ እቲ ፋቨሪት ዝብልዎ ዘለዉ ድማ እዚ ናይ ኬንያ ራይሊ ኦዲንጋ እዩ ክኸውን ስለዚ ልዑል ኣገዳስነት ዘለዎ ምርጫ እዩ ክኸውን ብዙሕ ድራማታት እዩ ዝካየድ ዘላ ውሽጢ መን ንመን ይመርፅ መን ንመን ይድግፍ ዝያዳ ንራይሊ ኦዲንጋ ፕሮሞት ዝገብሩ ሰባት ኣለዉ ኤርትራ ኣትሊስት ምስ ራይሊ ኦዲንጋ ተራኺባ ከም ዝነበረት ኢና ንዝክር ስለዚ ድምፂ ናይ ኤርትራ ንዑ ክወሃብ ዝኽእል ምክንያቶም ካልኦት ናይ ኤርትራ ርክብ ከም ዝገበራ ይረኣና ብሓፈሻ ምስ ኬንያ ምስ ዘለዋ ዲፕሎማሲ እውን ንሱ ክኸውን ይኽእል እዩ
ብዙሓት ካልኦት ግን ሳውት ኣፍሪካ ምስ ኣብ ሩዋንዳ ኣብ ዲሞክራቲክ ሪፐብሊክ ኮንጎ ዝግበር ዘሎ ዕላም መንገዲ ክትቅይር ከም ትኽእል ዝተፈላለየ ዘረባ እዩ ዝዝረብ ዘሎ መን ክምረፅ እንታይ ክግበር ሓደ ካብቲ ሃይላይት ናይዚ ዋዕላ ውድብ እዚ ናይ ኣፍሪካን ዩኒዮን ሕብረት ኣፍሪካ ዝግበር ዋዕላ ይከውን መቸም ሕብረት ኣፍሪካ ሽግር ንክፈትሕ ዘይኮነ ሽግር ንክፈጥር ዝተፈጠረ ውድብ ይክበሃል ከሎ ካብ ዜሮ ዝተበገሰ ይኮነን ሓደ ካብኡ ድማ እዛ ስእሊ እዚኣ ትሪእዋ ዘለኹም ኢኹም እዛ ስእሊ እዚኣ ኣብቲ ናይ ሚኒስትሪያል ናይቲ ሚኒስትራት ርክብ ኣብ ዝተገበረ ዋዕላ ኢትዮጵያ ዝተጠቀሙላ ካርታ ምዃኑ እዩ ዝንገር ዘሎ እዛ ካርታ እዚኣ ብዙሓት ሰባት ፌክ ዝኾነት እያ ተሰርሐት እያ እዮም ዝብሉ ግን it doesn't surprise me ከምኡ ተገበሩ እውን ብኻላ ዘራርባ ንሰለስተ ሃገራት ዝዝንጥል ንጎረባብቲ ሃገራት ዝዝንጥል ማለት እዩ ካብኣቶም ኤርትራ ብዓብዩ ዳርጋ ዝዓበየ ክፋል ናይ ኤርትራ ዝወሰደ ጅቡቲ ዝበሃል እውን ኣይረአን እዩ ካብ ሶማልያ ድማ ብብዙሕ መንገዲ ዝወሰደ ሃገር ኢና ካርታ ኢና ንርኢ ዘለና ንመጀመርዮም ኣይኮኑን ከምዚ ካርታ ክገብሩ I think at some point ኤርትራ ዓዊላ ድምፂ ከተስማዓሉ ዝግባእ ምዃኑ እዚ ግን ንኤርትራውያን ጥራይ ኣይኮነን ሕሚሙ ዘሎ ኣነ ኣብዚ ፖስት ገይረ ነይረ ብዙሕ ሰብ እውን ሸር ገይርዋ ኣሎ ብዙሕ ሰብ እውን ሪያክት ገይርላ ኣሎ ኢትዮጵያ ዓብ ገበን ፈፂማ ከም ዘላ ምክንያቱ ከምዚ ነገራት እዚ ብዓለም ደረጃ እውን ክንዛረብ ስለ ዘለና ንዝምልከቶም ኣካላት እውን ታክ ክንገብር ከም ዘለና ኣገዳስነት ስለ ዘሎ እዚ ሓደገኛ ብምባል የገሊፀዮ እዚ ነቲ ዓንዲ ሕቆ ወይ እውን ነቲ ፒለር ነቲ ዓንዲ ሕቆ መሰረት ናይ ሕብረት ኣፍሪካ ልኡላውነትን ሶቨሬኒቲ ኤንድ ቴሪቶሪያል ኢንቴግሪቲ ዝብሉ ስለ ዝኾኑ ነዚኣቶም ዝጥሕስ እቲ ካርታታት ድማ ንዑ ዘንፀባርቕ ስለ ዝኾነ ነዚ ካርታታት ኣብ መጋባያታት ናቱ ብኢትዮጵያ ክጥሓስ ከሎ ናይ ብሓቂ ዘሕዝን ምዃኑን እዚ ድማ እቲ ሕብረት እቲ ዩኒዮን ገለ ስጉምቲ ክወስደሉ ከም ዘለዎ ምክንያቱ ስቂልካ ክረአ ዝግብኦ ዘይኮነ ኢትዮጵያ ከምኡ ምግባር ዘገርም ኣይኮነን ግን ስቂልካ ክረአ ዝግብኦ ግን ኣይኮነን ስለዚ ስለምንታይ ነዚ ሕብረት ኣፍሪካ ባዕሉ ክገብሮ ዘይክእል ምንታይ ንኢትዮጵያውያን ይገድፎ እዚ ነገር እዚ ዶስ ንሱ እዩ ዝገብሮ ዘሎ another very important question ከምዚ ጌጋታት እንታይ ኮንሲኮንስ ኣለዎ እንታይ ዓይነት ግብረ መልሲ ይወሃቦ እቶም ነዚ ዝገበሩ ሰራሕተኛታት ይስጎግዶ መቕፃዕቲ ኣለዎም እንታይ እዩ ዝግበር ወይ እውን ብወቅዒ እቲ ሕብረት ኣፍሪካ ኸ ኣፖሎጂስ ወይ እውን ይቕረታ ክሓትት ትኽእል ዶ ንሓዋሩ ከቲ ሕብረት ኣፍሪካ ከምዚ ዓይነት ጌጋታት ተደጋጋሚ ስለ ዘጋጥሙ ዘለዉ እንታይ ስጉምቲ ክወስድ ትኽእል ብምባል ሕቶ ኣቕሪበ ነይረ ብዙሕ ሰብ ድማ ሪያክት ገይሩላ ኣሎ ኣብ ኤክስ ፈሎው ግበሩኒ ፕሊዝ ጂድራር ኢልኩም ዳብልኣር ዘለዋ ማለት እዩ ከምቲ ኣብ ላዕሊ ብየማን ትሪእዎ ዘለኹም ቡ ጌርኩም ፈሎው ጌርኩም ሰፖርት ግበር ከምዚ መልእኽቲ ብዙሓት ክበፅሕ ተኮይኑ ሸር ክኸውን ኣለዎ ዶክተር ፍቅረ የሱስ ከማን ሪያክት ገይረላ ነይሩ እዚ ኮምፕሊትሊ ቅቡል ኣይኮነን ሓድሽ ድማ ኣይኮነን ኣብዚ እዋን እዚ ክንለምዶ ዘይግባአና ዝደጋገም ዘሎ ስለ ዝኾነ contrary to the principles goals ናይቲ ሕብረት ኣፍሪካ ድማ ቀንዲ መሰረት ናይቲ ንሱ ጠጠው ዝብለሉን ዝቆመሉን መሰረት ኣንፃሩ እዮም ዝኸዱ ዘለዉ if Ethiopia can't manage the basics it's more than just inappropriate to move the headquarters to another nation እዚ ናይ ቀፃሊ ፃውዒትና እዩ ሕብረት ኣፍሪካ ካብ ኢትዮጵያ ክወፅእ ኣሎ ህዝቢ ሶማሊ ይፅዋዕ ኣሎ ህዝቢ ኤርትራ ይፅዋዕ ኣሎ ካልኦት ሃገራት ብብዝሒ እዮም ዝፅውዑ ግን again ኮራፕት ዝኾነ ትካል እንድሕር ኮይኑ ዘረባ ሰብን ዘረባ ህዝቡን ዘረባትዮም ኣባላት ሃገራቱ ክሰምዕ ኣይክእልን እዩ ምክንያቱ at the end of the day ኣብዚ እውን ዳህላክ ኬብ ዝብል እውን ብሰፊሑ ሰፊሕ ትንተና ኣንፃር እዚ ዝግበር ዘሎ ፅሒፍ ነይሩ ብወገን ኤርትራውያን ጥራይ ዘይኮነስ ሓደ ልቢ ኤርትራውያን ብብዝሒ ነዚ ሪያክት ገይሮምሉ which is beautiful ከምዚ ጌርና ኢና ነቲ ዝምልከቶ ኣካል ክንፅሕፍን ድምፅና ክነስምዕን ዘለና ሶማላውያንን ስለምንታይ ከምዚ ዓይነት ዝያዳ ካብ ኢትዮጵያ ዝዳገም ዘሎ ናበሉ ፕሮሚኒየንት ሶማላውያን እውን ነቲ ኩነታት ብተሪሩ ተቃዊሞሞ ካብዚ ሃገር እዚ ድማ ክወፅእ ከም ዘሎ ሕቶታት ቀሪቡ ማለት እዩ ስለዚ ኢትዮጵያ ከምዚ ምግባራ ንካልኦት ዓለም እዩ ዘገርም ንዓና ንኤርትራውያን ግን መዓልታዊ ብፍላይ ኣብ ኤክስ ትመላለስ ተኮይንካ ቀፃሊ ዓሰብ ናትና እዩ ክፋል ናይ ኤርትራ ናትና እዩ ኤርትራ ናትና እዩ ኣፎም መሊኦም ዓበይቲ ፕሮሞተርስ ናይቲ መንግስቲ እየ ዝብለኩም ዘለዎ መንግስቲ ብቀረባ ዝፈልጦምን ዝኸፍሎም ምዃኖም እውን ዝንገሩ ንሳቶም እዮም ከምኡ ዝብሉ ስለዚ መንግስቲ ኢትዮጵያ ከም ስትራቴጂ ደረጃ ሒዝዎ ዘሎ ምዃኑ እዩ ዝንገር ዘሎ ካብ ብምቕፃል ኣብይ ኣሕመድ ገለ ካብቲ ፖስት ገይርዎ ዘሎ ንሕብረት ኣፍሪካ ዝምልከት እውን ኣብቲ ሕብረት ኣፍሪካ ዝግበረሉ ዘሎ ዋዕላ ኣብቲ ጎኒ ጎኒ ድማ ዩኤኢ ትእንግዶ ዘላ ኮንፈረንስ ንጉዳይ ሱዳን ዝምልከት ክግበር ምዃኑ እዩ ዝንገር ዘሎ ስለዚ ኢትዮጵያ is pleased to host ምስ ዩኤኢ ኮይና ሓደ ናይ ሁማኒታሪያን ኮንፈረንስ ብዛዕባ ህዝቢ ሱዳን ዝምልከት ክትገብር ምዃና ኣብኡ ድማ ናይ ኣፍሪካን ዩኒዮን ከምኡውን ኢጋድ ኣብኡ ክሳተፉ ምዃኖም እዩ ዝንገር ዘሎ መንግስቲ ሱዳን አልቡርሃን ኣብኡ ክሳተፍ ከም ዘይክእል ከም ዝገለፀ እዩ ዝንገር as a close neighbor and sister nation Ethiopia stands in solidarity with the people of Sudan during these challenging times our two countries are deeply independent
interdependent bound by generation blah blah ጽቡቕ ዘረባ ማለት እዩ ብሓፈሻ ኣብቲ ኩናት ግን ምስ ሕሜት ኮይኑ ነቲ ኩነታት ናይ ኢትዮጵያ ኣብ ምግዳድ ኢዱ ዝሕወስ ዘሎ መራሒ ብፍላይ ድማ ኢማራት ማለት ኣብቲ ኩናት ሕሜት ክሳብ ሕጂ ደው ኢሉ ዘሎ ኢማራት ትሕግዞ ስለ ዘላ እዩ ዝበሃል ስለዚ በቲ ሓደ ነቲ ኩናት ተሳውር በቲ ድማ ናይ ሰላም ኩነታት ይፈጥር ኣሎ ኢልካ ድማ ገንዘብ ተለካ ገንዘብ ተለካ ይኮን anything ዩኤኢ ልዕሊ ሕጊ እዮም ዶናልድ ትራምፕ ዝኾነ ይኹን አንጻሮም ክገብር ኣይኮነን because ኢሎን ማስክ በዛ ኢዶም ገጥ ኣቢሎም ሒዞም ኣሎ ባይ ዘ ወይ ኢሎን ማስክ ለንቀነ ኣብቲ ዋዕላ ናቶም ተሳቲፉ ነይሩ ኣብ ዱባይ ድማ ሓንቲ ካምፓኒ ናቱ ቦሪንግ ትበሃል ብትሕቲ መሬት ዝኸይድ ፅርግያታት ክሰርሕ ናይ ክንደይ ቢልዮናት ዲል ገይሩ ኣሎ ስለዚ ከምኡ ድማ እንዳ ዶናልድ ትራምፕ ስድሩ እቲ ካምፓኒ ናቱ ኣብ ዱባይ ሓደ ዓብይ ሆቴል ክሰርሕ ምዃኑ ብዙሕ ዲልስ ገይሩሎ ምስ ዩኤኢ ስለዚ ዩኤኢ ናቱ ፌቨሬት እዩ አንጻሮም ዝኾነ ይኹን ስጉምቲ ክወስድ ኣይኮነን ዝርዱ ጌርና ንወሰዶ ስለዚ ዩኤኢ ሕጊ ዝበሃል ኢንተርናሽናል ሕጊ ዝምልከቶም ኣይኮነን ብገንዘብ ገይሮም ድሌቶም ክገብሩ ዝኽእሉ ምዃኖም ንኣፍሪካውያን ድማ ነቲ ሕብረት ኣፍሪካ ገንዘብ ስለ ዝብዎ አንጻሮም ኣይኮነን ስጉምቲ ክወስድ ኣፉ ከፊቱ ንክዛረብ እውን ዘይክእል ትካል ምዃኑ ተረጋጊጹላ ኣብዚ እዋን እዚ የግዳስ ብወገን ሱዳን ውን ሓደ ነገር ኣሎ ምናልባት ኣብቲ ኩነታት ናይ ኢትዮጵያ ውሽጢ ከያተና base there is an agreement that was signed between Sudan and the Russian Federation on the facility on the Red Sea to provide Russian ships with services, necessary services, and so on the basis of mutual consent and mutual respect and of course respect of Sudanese sovereignty. This is something we have a signed agreement between the two countries. ከም ንሪኦ ዘለና ሱዳን ምስ ራሻ ናቫል ቤዝ ወይ ውን ሰርቪስስ ራሻ ኣብ ሱዳን ቤዝ ንምዕባል ዘኽእላ ስምምዕ ገይራ ከም ዘላ እሱ ድማ ልኡላውነት ናይ ሱዳን ብዘይግህዝ መንገዲ ብኩሉ መንገዲ ተሰማሚዕና ሓደ መፍትሒ ጌርና ከም ዘለና እዮም ዝብሉ ዘለው ውፅኢት ናቱ ድማ እቲ ሰራዊት ናይ አልቡርሃን ለውጡ ዝገብሮ ዘሎ ወታደራዊ ደገፍ ካብ ራሻ ክረክብ ከም ዝኽእል ርዱእ ጌርካ ኢኻ ትወስዶ መብዛሕትኦም ሃገራት ድማ ብከምዚ መንገዲ እዮም ክመፁ ዝኽእሉ እንካን ሃባን ብቐረባ ክረኽቡ ዝኽእሉ ሓጓፍ ኣብ ዘለዎ ግዜ ሱዳን ኣብዚ እዋን እዚ ብፍላይ ናይ አልቡርሃን ሓይሊ ተዳኺሙ ኣብ ዝነበረሉ ስለ ዝኾነ ራሻ ከም ትደልዮ ገይሮም ሕራይ ንራሻ ጥራይ ርድኡና እምበር ዝደለኹም ክንበኩም ንኽእል ኢና ክብሉ ዝኽእሉሉ ደረጃ እዩ ነይሩ በንጻሩ ኤርትራ ከምኡ ክትብል ኣይትኽእልን እያ ምክንያቱ ብክልተ እግራ ረጊፃ ሓይሊ ዘለዋ ስለ ዝኾነት ከምቶም ንካልኦት ሃገራት ዝምዝምዝዎም ንኽትምዝመፅ ዕድል ስለ ዘይትህብ በይስ ምስ ካልኦት ሃገራት ብቐረባ ንክሰርሕ ከቢድ ክኸውን ይኽእል እዩ ዝብል ግምት ኣለኒ ብሓፈሻ ግን ከምዚ ዓይነት ምስ ዓበይቲ ሃገራት ርክብ ምግባር እውን ጥንቃቐ ዝሓትት እዩ ጽቡቕ እኳ እንተኾነ ልዑል ጥንቃቐ እውን ዝሓትት እዩ ምክንያቱ ብፍላይ ንሕና ጎረቤትና ኢትዮጵያ ስለ ዝኾነ እቶም ንስኻ ተፍቅደሎም ሃገራት ምስ ኢትዮጵያ እንኮላይ ዳብል ስምምዕ ብምግባር እውን ሓደጋ ከውድቑኻ ስለ ዝኽእሉ ኣመና ጥንቃቐ ዘድልዮ ጉዳይ ምዃኑ ይርዳእኒ እቲ ዝበለፀ ውፅኢት ግን ኤርትራ ብቁጠባን ብወታደራዊ ሓይልን ሓያል ንክትከውን ክፀዓር ተተኻኢሉ እዩ ምክንያቱ ኣብዚ እዋን እዚ ማንም ዝእመን ሓይሊ ከምዘየለውን ምግማት የድሊ እንተኽኢልካ ነፍስኻ ዝኻል ሓያል ክህልወካ ሓይሊ ክህልወካ ምስ ካልኦት ድማ እንካን ሃባን ዝብል ሽርክነት ክትገብር ተኽኢልካ እዩ ነዚ ምስ ግዜ እዚ ናይ ሱዳን ጉዳይ ኢንቨስቲጌት ክገብሮ ክፍትን እየ ንሕጂ ግን ናብቲ ኔክስት ቶፒክ ክንሰግር ጠቅላይ ሚኒስትር አብይ አህመድ ወታደራዊ አዛዦችን ቤተ መንግስታቸው ጠርተው አነጋግሯል። በቀጠናዊና ሀገራዊ ጉዳዮች ላይ የተደረገ ምክክር ነው ሲሉም አብይ አህመድ ገልጸዋል። ፊልድ ማርሻል ብርሃኑ ጁላና ምክትላቸው ጀነራል አበባው ታደሰም ጀነራል ጌታቸው ጉዲናና ሌሎችም ከፍተኛ ወታደራዊ አመራሮች ተገኝተው የጠቅላይ ሚኒስትሩን ማብራሪያ እንደተለመደው ተከታትሏል። የሕክምና ባለሙያውን ስለ ሕክምናም፣ የኢኮኖሚ ምሁሩን ስለ ምጣኔ ሀብት፣ ጀነራሉን ስለ ውትድርና አስቀምጠው ስልጠናና ምክር በመስጠት የሚታወቁት የብልጽግናው ፕሬዝዳንት ዛሬም ተመሳሳዩን በጠቅላይ ሚኒስትር ጽሕፈት ቤት አድርገዋል። በሀገሪቱ ርዕሰ መዲና እንታይ ዝበሃል ዘሎ ኣብ ኢትዮጵያ አብይ አህመድ ንጀነራላቱን ወታደራዊ መኮንናቱን አኪቡ መቸም ሌክቸር ከም ዝሃቦም ዶክተር አብይ ነቶም መምሃራን መምህሮም ንሓካይም ሓኪም ልዕሊ ኩሎም ስለ ዝኾነ ትምህርቲ ሂብዎም ከም ዘለዎን ከምዚ ዓይነት ጉዳይ ውሽጣዊ ናይ ኢትዮጵያ ጉዳይን ነቲ ዞባዊ ኩነታትን ግምት ዘእተወ ዋዕላ ከም ዘካየደ እዩ ዝንገር ዘሎ እዚ ወታደራዊ መናወራ ከይገበርካ ዕረፍቲ እውን ስለዘየለ ግን ቀንዲ ዕላማ ናይዚ እንታይ ክኸውን ከም ዝኽእል ካልኦት ወገናት እውን ኣብዚ ገሊፆም ነይሮም እዮም ብፍላይ ጀዋር ሓንቲ ፅሕፍቲ ፅሒፍ ነይሩ
እዚ ኩሉ ዝግበር ዘሎ half coffee he's seeking reassurance due to his ever-growing insecurity about the internal stuff. He suspects, rightfully so, that many of these guys have already begun the countdown. እንታይ ዝብል ዘሎ ጀዋር መሐመድ ንዓቢ ኣሕመድ ቀሲንካ ይትደቀስ ኩሉ ግዜ ምስ በሎ እንድዩ ቁርቁርቅ ይስምዖ ስለ ዘሎ እዩ እዚ ኩሉ ኣኼባታት ናይ ብፍላይ ናብቶም ወታደራውያን መኮንናት ዝተኮረ ብዕፁ ኣኼባ ብክፉት ኣኼባ ኣብ ዝተፈላለየ ኩነታት ዋዕላታት እናገበረ ዕንኪላሎ ዝገብር ዘሎ ኣብ ነፍሱ ዘሎ ፍርሂ ሓቂኻ ክፈርህ ኢልዎ ፍርሂ ይስምዖሎ እንድዩ ግን ሓቂ ድማ ክፈርህ ዘየፍርህ ኩነታት ኣይኮነን ዘለዎ ኢሉ ብሓፈሻ ግን እቶም ካብ ቁሪ ንከማምቑኻ ኢልካ ትእክቦም ዘለኻ ዓፊኖም ክቐትሉኻ ከም ዝኽእሉ ኸ ዝነገሮ ሰብሲ መን ነጊርዎ ይኸውን ኣነስ ከም ሓሳብ እየ ዝነግሮ ዘለኹ ክጥንቀቐላ ኣለዎ እንተኽኢልኩም ነዛ ፅሕፍቲ እዚኣ ስክሪንሻት ጌርኩም ኣቐምጥዋ ሓደ መዓልቲ ጭብጢ ክትኮነኩም ስለትኽእል ብምባል ገሊፅዎ ኣሎ ኣቢ ኣሕመድ ኣይትቕሰን ኣይትደቅስ ዓይነት እዩ ቀፃሊ ከምዚኣ ገይሩ ምስ ኣፈራርሆ ስለ ዝኾነ ከም ንሪኦ ዘለና ኣቢ ኣሕመድ ኢንሴኪሪቲ ከም ዘለዎ ፍርሂ ከም ዘለዎ ምስዞም ወታደራውያን ሓለፍትናቱ ድማ ብቐፃሊ ከምዚ ዓይነት ዘረባ ከም ዝስማዕ ብፍላይ እቲ ብወገን ናይ ኣምሓራ ወገን ዝመፅእ ዘሎ ኣብ ብርቱዕ ውግእ ስለ ዘለው እንታይ ከጋጥም ከም ዝኽእል ምግንዛብ የድሊ ካብዚ ብዘይፍለ ምክንያት ድማ ኣብዚ እውን ካልእ ምዕባል ኣብ ኢትዮጵያ ዘጋጥም ዘሎ ጥራይና ንርኢ ዘለና መወዳእታ የብሉ ናብቲ ሃገር ዘጋጥም ዘሎ ኩነታት ኢትዮጵያን ሕወሓት ካብ ፖለቲካዊ ምንቅስቃስ ከም ዝኣገዶ ኣፍሊጡ ኣብ ውሽጢ 3 ወርሒ ዝተቐመጡ መእርምታታት እንተማሊኡ እግዱ ከም ዘለዓል ዘፍለጠ መረፃ ቦርዲ ኢትዮጵያ ተኣጊዱ ድሕሪ ምጽናሕ ድማ ክፍተታቱን ተኣሪሙ ግን እግዱ ክለዓል ምዃኑ ኣፍሊጡሎ ኣብ ውሽጢ 3 ወርሒ እንተዘይተፈፂሙ ግን ሕወሓት ካብ ምዝገባ ከም ዝስረዝዩ ዕላው ገይሩ ኮሚሽን መረፃ ቦርዲ ኢትዮጵያ ነቲ ብሰንኪ ኩናት ትግራይ ወግዓዊ ሕጊ ኣፍልጡ ከሊእዎ ንዝፀንሐ ህዝባዊ ወያነ ሓርነት ትግራይ ሕወሓት بفلي كونتات وقعوا مسكر ورقة عفلطوا مهابوز فلديوم انتخونا جن اتي كوميشن حوحات كم بحدش كم زمزقبو بمقلاص نتب حوحات قريبو زنبرا زت انح حقاو سبنتو كملس زت قلب حتوبو جن حوحات ودق خوينو يوم هقرا بورد مرات ايثيوبيا حوحات حقاو سبنتو نابز نبرو نخملس بعصر سلس مزتاي دما اب محبراو ميديون زوزع ايوم حوحات اب وشت زوطلو 3 وارح ارامس قمتن تزي وسيدو ات بورد مزغبا نت ودبن حوارو كسرز مخانونا طنقيقلهم مجمار كوينات تግራይ سعيبو اب قونصاو منقسقاس تساتفو بزبل اب حقاو بوليتيكا ودب تسريزو زصنحه ودب حوحات بمسرت وعل سلام بريتوريا اب ورحنا حس 2016 كم حقاو ودب استمزغبن تخون سلاماو بوليتيكاو منقسقاس خغبر حقاو فلطو زلو طقلالا غباي خكايد كابت بورد تخاتال دبدابه كم زتتصحفون زذكريو اتي بفلي بيد ونناو منستر فتحن بوليتيكا وسانه منقس فيدرال مليس حقاو قينو استمزغبه ودب حوحات كم حدش سلف زي كونس نبار حقاو سبنت كملسلو بمحتات افلمانه مزغبا يتقبلو نيرو انتخونا جنت مزغبا بعلن تزي تقبلكوا اتي بدكتور دبرصن ገብረ ሚካኤል ዝምራሕ ፍንጫል ሕወሓት ብናይ ባዕሉ ሓፈሻዊ ኮሚሽን ቁንጽር ኮነ በቦርድ መረፃ ኢትዮጵያ ፍልጦ ዘይረኸበ ኣብ 13 ነሐሰ 2017 ዓም ስምረት ጠቅላላ ጉባኤ ምክያዱን ዝርሳዕ ኣይኮነን ኣፍልጦ ቦርድ መረፃ ኢትዮጵያ ዘሳኣነ ጉባኤ ሕወሓት ነቶም ንዓርሶም ዘግለሉን ፕሬዝዳንት ግዚኦም ምሕዳር ትግራይ ጌታቸው ረዳ ዝርከብዎ እንግሊዝ መሰረው ስራ ልክ ሻዕቢያ መሰረው ስራ አሁን የምታርጉን ነገር ምን ያረጋል ያ የጦርነት አውድማ ያረጋችሁት መሬት እንዲወድም ያረጋዋል እኔ ምለ ትግራይ የጦርነት አውድማ በመሆኗ የሚያተርፈው ማን ነው ወፍቴ ወያኔ እኮ ይሳትራት ነው ይሳትራት ነው ራሱ ለኩሶ ራሱ ነደር የሚለው ከም ትሪእዎ ዘለኹም ተጋሩ መላገፂ መስሓቅ ሽራፋት እዮም ኮይኖም ዘለዉ ምክንያቱ ኣጋይን እዚ ጉዳይ እዚ ማለት ኣነ ኮኩን ዝበልኩ እዚ ኣብዙ ታዲና ንፈልጣ ኢትዮጵያ ድዩ ምቅፃል ገለ መለታት ዝብሉ ነገራት ኣሎ ቢኒታ ይመር እኔ ሓደ ብጣዕሚ ዘስለኒ ዘሎ ናይ ትግራይ ፖለቲካ ሓሶት ኮይኑ ግን አውተንቲክ ኣተሓስባና ጥራውን ኣይኮናን ክንቀይር ዘለና ተዳብሉ ክደርኒ ዝብልዎ ደጊና ዓይና ክንውለድ ዘለና ትግራይ ኣብ ማእከል ኮይና ማለት ብኢትዮጵያ ታዘይን ፈልጣ ዲና ንፈልጣ ኢትዮጵያ ድዩ ሕዝኩም ምዕራብ ትግራይ ልክናኣቱ እኮ ኦልሬዲ ከም ዝተፈቐደ ሓበሬታ ዘለና ማለት እዩ ምዕራብ ትግራይ ስናኣቱ ንኽእለሉ ደረጃ ስበፂሕና ኢና
ኢብን ሕዚ እውን ታዘላትና ዓድል ምዕራብ ትግራይና ኣተላን ተንኻልኦት ከባቢታት ትግራይ ደቡቡን ጸለምትን ብዝተማልአ መንገዲ ኩሉ ዓቕምና ሒዝና ዘይኣተናሉ ዘለውን ኩሉ ዓቕምና ሒዝና እናኣተሉ ኩሉ ዓቕምና እዩ ዘለኹ እናኣተሉ ዕድል እናሃለወ ግን በዚ ኩነታት እዚ ክዳናጎል ግበር ዘሎ ምክንያት ኣብ ምዕራብ ትግራይ ኣነ ሒዘዮ ተኣትኤ ክሬዲት ዝረኽበሉ ተባሂሉ መርአይል ስልጣን ይውሰድ ሓደ ከም ኦፖርቹኒቲ ናይ ስልጣን መፅንሕመት ከም ኦፖርቹኒቲ ይውሰድ ስለ ዘሎ እዩ ማለት እዩ እዚ ግዜያዊ ቅል ምዝራብ ሕዚ እኮ ምዕራብ ትግራይ ልክነኣቱ እኮ ኦልሬዲ አንደኛው የኤርትራ ጥያቄ የቅኝ ግዛት ነው መፈታትም ያለበት በነጻነትና በነጻነት ብቻ ነው ብለው ከሚያምኑ የህወሓት አመራሮች ምናልባት ግንባር ቀደሙ ነበሩ። ይሄ ሐሳብ እንዳይለወጥ ሪኮንሲደር እንኳን እንዳይደረግ እንደ ካርዲናል ሲን እንዲወሰድ ይሄንን መቃወም ይሄንን አለመቀበል ማለት በቃ ሁሉ ነገርን ኣብዚያ ካሉ ሓደ ሰብ ብጽሊ ዝዓወረ ሰብ ማለት እዩ ጽሊ ናይ ኤርትራሲ ኣእምሩ ዝደፈኖ ድፉን ሰብ ኣብዚያ ኣለኩም መልሓሱ ክኸፍት ከሎ ንኤርትራ ሓደ ግዜ እኮ ልዕሊ ዓቕምኻ ምዝራብ እውን ሓደጋ ክፈጥር ዝኽእል እዩ ኤርትራ ሉላዊት ሃገር እያ whether you like it or not ኤርትራ ሉላዊት ሃገር እያ ሉላዊት ሃገር ዝኾነትካ ከማኻ ድፉናት ስለ ዘተባብዖ ወይ እውን እቲ ስኻ ኣቦይ ትብሎ ዘለኻ ሸፋት ዝኾነ ፖለቲከኛ ንሱ ስለ ዘመጎሳ ወይ እውን ንሱ ስለ ዝሓገዛ ኣይኮነን ንዓኻ እቲ ከምዚ ኢልካ ንኽትዛረብ ህዝቢ ትግራይ እዚኣ I want to be very frank ንገለገለ ሰባት ስምዒቶም ክትንክፈት ትኽእል እያ ህዝቢ ትግራይ በዚ ህወሓት ዝብልዎ ዘሎ ሓይሊ ኣይኮነን 17 ዓመት ተቓሊሱ 870 ዓመት ተቓሊሱ ኣዲስ ኣበባ ይማእተወን and I say this with full confidence ኣብ ሽረ ኣብ ትግራይ ሓንቲ ድፋዕ እውን ዝሰበረ የለን መንግስቱ ሃይለማርያም ዝበሎ ከይድኩም ስምዕዎ ብተጋሩ ዝመፅእ ተጋሩ ንኢትዮጵያ ናይ መንግስቱ ሃይለማርያም ከኣልይዎ ገለ በላይ ኣሕስቦም እዩ ነይሩ ተርዲኦም ኣለዎም ኢግኖርድ ዝኾኑ ቃልሲ ነይሩ ሳላ ሻዕብያ ግን ዘይፈልጥዎ መንበር ኮፍ ኢሎም እንታይ ዝብል ዘረባ ኣሎ ናይ አይ ቲንክ ናይ ቱርኪያ ኢሉ ሓደ ዝረኣኽዋ ቤተመ እንዳነጋውስ ገዛሲ ህበይ እንተኣትይዎ እቲ እንዳነጋውስ እቲ ህበይ ኣይኮነን ኣንበሳ ዝቕየር ኢሉ እቲ ገዛዩ ሰርከስ ዝቕየር ወይ እውን መካነ እንስሳታት ዝቕየር ኢሉ ተርዲኦም ኣለዎም ኣብ ቤተ መንግስቲ ሓደ እንስሳ እንድሕር ኣትዩ ተዘረባ ናይ ቱርኪያ መስለኒ እቲ ናብቲ ቤተ መንግስቲ ዝኣተወ እሞ ነቲ ንግስነት ዝተቐበለ ንጉስ ኣይኮነን ዝኸውን እቲ ቤተ መንግስቲ ዝነበረ እዩ እንዳ እንስሳታት ዝቕየር ዝብል ዘረባ ኣሎ ምናልባት ኣይ ቲንክ ኣብ ገለ ክፋል ኢሳያስ ኣፈወርቂ ፕሬዚደንት ኢሳያስ ኣፈወርቂ ኣትሪሉ ተዛሪብዋ እዩ ገለገለ ካብቶም ኤሊት ናይ ኣምሓራ ድዮም ገለ መለሲ ቀፃሊ ዝነቕፉን እንተለውሲ እንታይ ገበርናካ ቤተ መንግስቲ ናትናሲ ናህባይ ትቦ ብምባል ይነቕፉን ኢሉ and there is some truth into it በዓል እዚ ነቲ ሻዕብያ ዘረከቦም 4 ኪሎ እውን ክዕቅቡ ዘይከኣሉ ናበይ እስኪ እምባሃቁሎ ናብ ኤርትራ ገጾም and I think መንግስቲ ኤርትራ very bold ዝኾነ ተሪር ውሳነ ክወስድ ክኽእል ኣሎ ሓደ ካብቲ ኣነ ደስ ዘይብለኒ ነገር እንተሎ ብዙሓት መንእሰያት ብዙሓት ህዝቢ ኤርትራውን ደስ ዘይብሎ እንተሎ ክንምንታይ እዩ ህዝቢ መንግስቲ ኤርትራ ክፅመሞም ነዞም ፖለቲካዊ ኤሊት ቀዳማይ ነገር ኣነ ኣብዚ ንፁር ክኾነኩም እቲ ኣብ ትግራይ ዘሎ ኤሊት I don't know ኣብ ከመይ ዓይነት ፋንታዚ ዝነብር ዘሎ ሻዕብያ doesn't need anything from you guys I don't know ኣይርድኦም መዓስ ይክርድኦም እዚኦም ላይክ ማይክሮፎን ኬትካ እንተተዛሪብካሲ ጌታቸው ረዳ እውን ኢልዎም ነይሩ ማይክሮፎን ሒዝካ እንተጋዓርካሲ ሚሳይላት ሒዞም ዝግዕሩ ዘለው ድዩ ዝመስሎም ወላ እንታይ ይርዳንን እዩ ሻዕብያ ናይ ህወሓት ይኹን ናይ ዞብ ትግራይ ዘሎ ሓይሊ ኣሲስታንስ ወይ እውን ሓገዝ ከም ዘይደልሲ ማእሲ ክበርሃሎም ማእሲ ክስቆሮም እቲ ሓሶት ንሶም ዝደጋገምዎ ንዓታቶም ሓቂ ኮይኑ ኣብ ሓንጎሎም ኣስኪርዎም ስለ ዘሎ እዩ እንታይ ሓይሊ ስለ ዘለካ ሻዕብያ ምሳኻ ክውግን ንስኻኹን እቲ ኣብ ኣዲስ ኣበባ ዘሎ 4 ኪሎ ዘሎ ኣብይ ኣሕመድ ሻዕብያ doesn't give a shit about these forces ንሻዕብያ እዚኣቶም ስጋት ኣይኮኑን ስለምንታይ ስጋት ኣይኮነን ንሱ እቲ መለስ ዝበሃል ንኹሉ ለሚኑን ሰጊዱን ሒዝዎ ዝነበረ ኣፅዋር ሒዙ ከሎ ሽዑ እውን ስጋት ኣይኮነን ነይሩ ክምክት ዝኽኣለ እዩ ናይ ምምካት ዓቕሚ ዘለዎ ታሪክን ጅግንነትን ነዊሕ ጉዕዞ ዘሎ ትራክ ሬከርድ ዘለዎ እቲ ዝበሃል ዘሎ ድማ ብኣፍካ ጠራዕራዕ ዘይኮነ ኣብ ነፍሲ ወከፍ ድፋዕ ኬትካ ድማ ስሬኻ በቲኽካ ምህዳም ዘይኮነ ኣብ ነፍሲ ወከፍ ድፋዕ ዘንበርክኸካ ሓይሊ ኢና ንዛረብ ዘለና ኣብ ኢትዮጵያ እታ ዝዓበየ ጅግንነት ኢሎም ዝገልፅዋ ቅድሚ 130 ዓመት ኣብ ዓድዋ ዝፈፀምዎ እዩ ኣብቲ ናይ ዓድዋ እውን ኣይ ቲንክ እቲ ሽዑ ዝነበረ ምኒልክ ከሽሕ ኣበራ ሓንቲ ዘረባ ኣላ ኣርሙኒ ኤርትራውያን ጀጋኑ እዮም ሽዑ እውን ሓጊዞሞ
بزينا إيرترا حيلي they can do nothing everything تاريخناتهم أتيهم وش تفتشوا وانش أفريقيا عتيرنا خبلو خلو شد ديم شو عتا تسعواتي إيرتراين يم نيرو إيرترا دي بلو دما زخون يكون غيرو ما يفلتون يم these people تماني سينا إيرترا كردو زلو مالتيو أتابع عدواي لو ما بتاع بدي سابا تونكو هيرويك فتسيم نايا زبلو نايا إيرتراين تراون نيرو يابو ترجع من الله نقدفو زحلف 7 عامات بإيرترا خلو أي نايدفع إيرترا قداماي ورار كالاي ورار شاتشاي ورار حمشاي ورار ناي أوردت ناي تسني ناي دك محري ناي فنكل أكن دي بوتا هنا ما جيجنا دي تفصمه إيرترا أكن دي بوتا جيجنا دي تفصمه لو مو نفس تجراي زنبركم عتبا ما جيجنا تفصيم ولا ما إيرترا خزارة بلوس لدي دلامبر حدا مع التخاخ زربليس كما يجيروا سر يوم كل في يوم افتيو تانكتاتو من مدافعاتو من قال اليوم كما يجيروا بنكو يرقم زو سدوم but the problem شعبيه يزاربني and that's a problem معناته شعبيه انت كم زغبرام زكينات تزربن يس قرارم تمارغيفون كم سملسه كل سبتر دي ولا تغارون مسكيرم رعرع كم زو تولم نقال يوم الناس مراك اتي له زرف زنبره شعبيه مسمع سبره جيسو كم زهدمه بعلى فيديو كزرب لكم انتين مالتيو بعلى زي سبب زي معاسيو تناي سرنا شعبيان ناي إيرتران كردوم አይደለን የምክንያቱ ዝሰቆሮ ሰባ ስለ ዝኾነት ኦዲየንስ ናቱ ድማ ነዚ ሓሶትን ፊክሽን ናቱን ክምግቦም ስለ ዘልይዎ ስለ ዝሰምዕዎ እዩ ኣብ ኤርትራ ዘሎ መንግስቲ ግን ብኣፍ ዘይኮነ ብተግባር ዝዛረብ መንግስቲ እዩ ዘሎ ብተግባር ንስኻ ምስ ሱዳን ተቐርቂርካ ምሳ ንስኻ ምስ ኦሮሞኻን ወላ ዝተረፉ ዝብኻን ቀርቂርካ ምሳ ተምፅኦ ነገር የብልካን መንግስቲ ናይ ኤርትራ ክብረት ስለ ዘለዎ ምስ ካልኦት ድማ ይሄ ሜን ክብል ስለ ዝደሊ እምበር ካብ ኢትዮጵያ ዝመፅእ ስጋት ኩሉ ፈቲንዎ ኣብ ሂወቱ ዘይተፈተነ ነገር የለን ኤርትራ ኣብዚ ሓለፈት 10 ዓመት ከም ሎሚ ሰላም ርግኣት ተሰሚዕዋ የለን ክነግረኩም ታዲኹም ለኹም ኣብዚ ሕጂ ዘለና መድረኽ እየ ዝብለኩም ዘለኹ ኤርትራ ኣብዚ ሓለፈ 10 ብውሕዱ 25 ዓመት 10 ዓመት እቲ ዝበለፀ ርግኣት ሕጂ ዘለዎ ኤርትራ ምክንያቱ 2016 17 15 መለስ ዜናዊ ይኹን እቲ ህወሓት ዝበሃል ናይ ክንዴ ዓመታት ገንዘብ ረኺበ ኤርትራ ኮምፕሊት አይዞሌትድ ያ በዛሃቡኒ ናይ አልሸባብ ኣብ ሱዳን ዘሎ ኣብ ሶማሊያ ዘሎ ከትሕኒ እናበለ ማዓት ኣስዋራት ኣኪቡ ንኤርትራ ዝፍክረላ ግዜ ነይርዎ ከዲኹም ነው መንእሰይ ናይ ኤርትራ ብሙሉ ትግራይ ትዕወት ነው ምስ ኮይኑ አንጻር ኤርትራ ክቃለሰሉ ኣብ ዝኽእል ደረጃ በፅሒው ነይሩ እዚ ከማን ኣይጠቐመን ሎሚ ኢትዮጵያ ሰራዊቱ ተበታቲኑ ባዕሎም ዝብልዎ ሃዲሞም معكورنا تهريم حقوقنا تهريم ناب إيرترا تينا أستيوم ناب لعمنا كله خلو منجس إيرترا يبلعهم يستيوم ترى يكونون كل مستيراتهم وسيدوي كل بكون فليتوي سلازي بعالزي تعرف نايتي حرق أنهم يوم دوسو زلوا بس بإيرترا جن كنا حلوك خلاله منسى إيرترا كنا حلوك خلاله زي ما ناي كل جزء نحنا أبزي channelنا كنا زاربون دليل معناته كنا من تايت را يبلو ورقتي أسوارنا تومسي نبانا استلاخي يتمثل بزخدوه نبانا كم زمت ترى هنزجر مني መርከቦቹ ከየት ተነሱ? ከአዘርባጃን ተነስተው ወደ አቡዳቢ የሚሄዱ መርከቦችን የኤርትራ መንግስት አግቶ አስቀርቶ ጭነታቸውን አራግፌ ሰዎቹን መልሳለሁ ብሎ ካለ ዜና አይዋጥልኝም። ይዋሓጠልካ ማይ ጌርካ ክትሕጦ ትኽእል ኢኻ ማይ ውዑይ ጌርካ ወላ ማይ ጉዕ ጌርካ ክትሕጦ ትኽእል ኢኻ መንግስቲ ኤርትራ ሕጊ ብዘይጥሕስ መንገዲ ኣብ ገዝኡ ተኣፅዋርሲ ባዕሉ ዋኑ ስለ ዝፈለጠ ታጽዋርት ድሮናት መኻኑ ድሮ ፈሊጦም እንዲም ድሮናትን ተተኳስናይ ድሮናትን ሚሊዮናት ዶላር ዘጥፍሉ መኻኑ ነፍሲ ነጊርዎ እንዲዩ ገብገብ ዘብሎ ዘሎ ሓቆም እዮም ገብገብ ክብሉ ማለት ቀሊል ኣይኮነን ታሪክናቶም በዓል እዚ ኢትዮጵያውነት ዝስምዖም ክኾኑ ይኽእሉ እዮም ኢትዮጵያዊ ኮይንካ ክትዛረቦ ከለኻ ኣብ ብኤርትራ ዝወረዶም ስምብራት ክንደይ ሚሊዮናት ገንዘቦምን ኣፅዋራቶምን ኣብ ሓጎታቶምን ክንደይ ሰብ ክንደይ ንዋት ከሲሮም እዮም እኮ ኢትዮጵያ ናይ አፍሪካ ጀጋኑና ክብሉ እንዲዮም ዝደልዩ ይብሉ እዮም እኮ ስለምንታይ እስከ ይብሉ ኮንፊደንስ ገይሮም ታሪክ ናይ ኤርትራ ገይረ በአፍሪካ ደረጃ ስለዘይተፈልጠ እዩ እምበር ኣብ ኤርትራ ተፈፀመ ጉድናቶም ተተሰሚዑ ኣታ ስኻትኩም ዳኣነ መን ኢኹም ክትሕስቡ እዮም ክበሃሉ ኣብ ኣፍሪካ ጅግንነት ተሎ ድማ ኤርትራ እታ ጅግና ክትከውን ትኽእል and this is a fact ስምዒት ኣይኮነን ወይ ከምዚ ንምግናን ኣይኮነን ኤርትራ እዩ እቲ ጅግንነት ተፈፂሙ እዚኣቶም ግን ፅንፅዋይ ከም ታሪክ ገይሮም ስለ ዝዛረቡ ኩሉ ግዜ ዘዕፍሮ ሓደ ግዜ ከም ጫት ሰኺሩ ጫት በሊዑ ሰኺሩ ገለገለ ትብሉ ኣለኹም ኖ እቲ ታሪክ ናይ ኤርትራ እዩ ዘስክሮ ቀሊል ኣይኮነን ንሕና ብዙሓት ብቁፅሪ ከምዚ ዘለና ዝሕረስ መሬት ዘለና ዓለም ንዓና ትሕግዝ ራሻ ንዓና ትሕግዝ ኣሜሪካ ትሕግዘና ቻይና ትሕግዘና ኢማራት ትሕግዘና ስዑድያ ይሕግዘና so what
كل زي عبروس مسانك أخصو أنا بإرتراز زخدت ما دايما لاستغينو كل جزء ما فشلت وتكات زقات من تغينو كواحد الله ما يكلني سلازي اتبع حلمي زي رغبوا أنا قرن تلو أزي تريوز لهم ليتم عادن كيدك أسوز حال موصل زغونو بتكبر رغبوا أنت زي قالوا بحلمد ولا أنت زعبوك بحلام كمان كلا نايلو نزتري وزر لهم سألت هتجرهم نوع انجوي قبر له سلازي أي تحاسلهم بحماق ونا يتردوا وانكم لكم يدلي I think بزوج زي كابز قبام عليهم نايم سلازي لنا نشتي ترى سمعنا أكيد ودت خل أدي بديل كني إلو ندي رجيموا بوج يبلك قال ملا إلو نمتع وليد كني إلو رجيموا أدي بخباب زس نمتع وليد كني أدي إخ بدلنيا أدي إخ خمسي أدي إخ إلو أبوه ما نحوس له نبينا خمسول التداسريت حمد جروه نيساس كن زرقم نزيدنا تقاليسنا ما نبل كيدناو زعابي دبلوماسيا سرح تريوا لهم حزب إيرترا نقلن كالك حجزن ولا ونتي تجري تعوز بلو زلط أنتينو نخالوك حجز أبتيفي ترايزي أبي دبلوماسيا كوسيرو منزك ويم كميديا تزارب زلو تاينا هنري حدث بدوي لبشمسي نيتيبيان هبتمو امدحان it's okay تجنزبكم بغدا من عميو تأكيبو just حبوا معنا استقامي بالليل نزيهم جن ريخا تسنبت بوليتيكا ملاقز كمزون دليت سلام دليت فقري مخانا أو خلا نجري دلي thank you so much بشمكاها راشح درأتي الله هاي thank you أمان هاوي عين بوليتيكا تمتيخم أوكي نحنا نعرفهم نعرف ما صار حيزنا قدام لنا إيرترا خيدنا نيساس كنا ودقنا مسوات خنكفل حدا تقرأي كده بإيرترا أي موتلكم نعرفهم نيساس كودين حدا نسوهم من منتاي حج تقرأي تقولوا من منتاي مثلا تبغى لهم نفلتنا صح نقول زخانة قد أمتات مزف التركن أكثر ما أملاك قدمت نسخهم هم نعنا ختهرمنا قدمت اليوم حج حواتنا هنا حواتكم من هذا فتوتهم من هذا نتقومهم إمون النزازة روازية كي ترسعوا نيساياس أوديقهم ترديقهمني صباح نقول نتقرأي مني تمالي تقرأي تسعر زبلو زنبارو نسراويت إيرترا بجونوسايد دخصصو كتشح تعكيبهم نيروم زبالو كتشح نيروم كخونو خليهم قلنا كابتون كتشح سنة بحق إيرتراوين كنديم نيروم إذا بالساستي كسلا زين فولتا ستيلا بحطهم ملكت كانوا تبوخن كإلا لنا لا بحق كلهم إيرتراوين ديم نيروم وش استحوسوهم نيروم إيرتراوين أصدقنا نفلتو بنا بزحات كواتم تولد بهال جرمين رقمت نير قدم قنقل مشروعات عمت عديت مليسي عدي هقري قلقل الله أما ينفع مهر الله ناي بيت مذكر أنا سبسي إرتراوي أو اشتغلت ساعات تاريخي مخفل انتردل نبزي موزيوم كما تسألو مولو عدسو عدسيق دخونة صبو عن information very powerful دخونة information يعني رقيبة ديفولتون عنا رقيبة مالت زي قرصات زي تاريخ زي نكون عقوبوسي خنقبر علينا هو زين تايدي أفلتو نايتساب أب كرسي كعب خيل اللو مغنيات جرمين رقمتني رقدم قنقل مشروعات يغرتا ميتانيه اسك بمولاتكم زخونه ነገር ከይበልና خلنا ندكتور ملوجيتا كاب لبي كم زمسكم كو كل خاتكم دما دكتور ملوجيتا يقنيلنا زبل كالو كومنت قديفكم دكتور ملوجيتا يقنيلنا سلتز جبر كايو مسواتي كاب لبنا مسكناكا مغنياتو كاب جرمن مرتخا أكالك عسكا مخاطرة عبا بركتو كون كله تمرتخا بزع دموس بعصف دربن كتكفلو تخل زنبركا قديفكا نتمن سينا إيرترا زبالة تمرتن خركب أب زبالة بوتاب تكولجات مغنياتو مسعينا إيرترا من ساعات يوم تيلنا لمن ساعات ناتنا كتصعر لزغلاف زبالة كولج كيدو زمهر سلزغوني نايب حكي كابل بيكا مسقوني يدلي I am very very proud of كم زعينة تكبارات كم زعينة تبقصوتات كم زعينة سرحات سلزي دكتور ملوجيتا كابل بيا مسقناكا كنقبرلكا انت زي كالنا كنقرلكا كندس بلنا صاماها كابتا نسخة تدخمل لازلها كابت كل من سينا يرتراز دخمل لازلها غير ان شاء الله ناتكم حاولتي نحوارو ابز قبوبوتا تتخيلو نابولد ولدو كسقر تسفاي قبر one of the most interesting story كابيرترا نزم بسمعيت رايت ازيه عجيبانه كم زعينه دما ام مسايتنا يرترا ببصح كنسمعينا كاب بزح
كورنعاتنا عالمنا خيدهم أب كوليجاتنا يرترا أب حكمناتنا يرترا أب بيت مرتاتنا يرترا أب استفل عليه سلات أب فابريكاتات أب تكالات أب كله كم زعين التبقسون سرعان كنسمعنا نجزية راي قرب عقل راي زد اللي إذا حدا خبز أبزي حقاف زي كمل إذا على رغبتي بخموها فلوت يقبروا مالتي سلازي أولاتي ساينتفيك نيم نايزي رغبتي زي إيريتريوم ملاكة قبل كريستوسي زوجين تواهي بقولهم كباب 55 كيلومتر دوباو مبرا انتخينا أدوليست بحال تنتاوي كتمان نايلوم تاريخ أبوتنا لنا أبزي حجي جزيها أولاتنا أولهم مس إيطاليا مشارتنا وعطاي كايدو لهم مالتي عدل ترحيكم بتصحوا سبوي أدوليست زبز حاجة التاريخ قرابتي خون سلزلو مس ممتع نكسنات أقسم تقلت أني حمالتي أدوليس جن نكسنات أقسم أب قدامي في زمن حكم نكسنات تبجيسو أدوليس أب كرأي ميلانيم بيسي كان مخلط الشحن عايزي كم حنتنا نقدر بوطة تلقينا مبارا تأثرات تقلت عنده مالتي سلزي أب في الأبصار سايك في زمن كان مدة كروسوس مزنا فوروناتنا جبتي نقدر ركبات كم زنبرة يتكاسي مالتي أبشان جعتين متين شوعتين روبرتو باريبينيز بحال إيطاليوي أبز جوبرو قطع أبتم العرب أو جناي أدوليس 17 متر السفر عليه كالتشرال ماتريال سيركب كم زنبرة يقلت مالتي أو أركيولوجي 10 متر ديبوزيشن ويكا ستراتيغرافي مالت أزينه واحد ما يقلت أبزي سقاب ثلاث أوكوبيشنال ليرز كنركب كيلنا ثلاث درجات ناي النبابراني أدوليس دكونا مالتي أب حرق زي أدوليس دكونا مو بس تتفق قبل عليها خالد كتمات متى تتفق قبل عليها خالد متى كم نابنا ثلاث كتلاتات ناي أوكوبيشنال ليرز ترفوا البوتان لنا مالت سلزي أبادليس أب شوعة بوتا قطعي كاي أب زحج جزء أكتيفلي أب ثلاث بوتا نكايد لنا إذا أقدموا كرمنا سنة كاب سخايل قطع السرخ بي زبز هاي كرمنا سنة كاب سجبر قطع أب كانوا بيت مذكرات يزلوا أب أرسابا أب جرمن عاد إنجليز فرنسا إيطاليان أب كانوا حجرات نعلو مالت إذا بروفيسور فرانسيس أنفريز بحال فرنساوي عشان جاءت ميتين سوساتا سخايل قطع كاوستر خبي زبز هاي خمس زبونكم أب أديس أبابا بيت مذكرن أب كانوا حجرات يزلوا هذه سبعة صحفة بحال كم ممتع جز زي نيرو سبعة صحفة خاص نابلها مس ممتع حيوانات كريستنا سبعة صحفة ناب جز نجمع بلمسيو جز كاشعو ناب تقرينيان ناب نايتقرن كارات كان مع بيل مالتي زلوا من تكملوا عراسي ببقسينا زي مالتي هذه مسموتان زود برز نبر عتاري سلمات نايت زموت سب العيلو مسموته أبزعت روزياتهم سيل قبرة أقول نخاي قبرة كم زي مستساسي فرحوا زبون إمنة نيرو مالي زي بلاك بازالت بهالعينة إمني كم متحن كاسر هو نيرو نتا أخلم ساتو نزل عدويتي شرر بلوا تستطيعني وقت مالي أبزح جي كان كنا سبلو زلنا أركيولوجي كل جزء كابت حزي كونه كابت نجارة وتحس ركب تأوش تزلو غازات كي وتصخلو يدرا سلازي اير بوكيت سالنا وشت مالك اذا امزيات سيرناسي كله خمسي حرفافع اذا امزيات زمرصلا هاني سلازي تلمسي سقابت حاجه ايتلمسني مالك اير بوكيت سلازلو حانت تفوت كلات حانتي حانت تخطودا كلاس حانت بوكيت كفتيا سقابتو اذا امزياها ايتحقق عليها ازياها عندي تاتي عندي قال استرهوا بزح عين عندي لنا بازارت لنا سلام عندكم ياتيكم أمرقنا لكم آمين أسدف لكم آمين انجرا يهوكم عدما يهوكم عدما أننا عشتي كلمة لعبيتا يخلقنا سنة أمين أمين عد ناي بحكي إزي نسمعو أنا حناسي أنس ناي بحكي بتعمي تصفى زهب كنتاتنا نرزل لنا انقع عبزي بس هتزهجر إذا كل مسألة أخلاق تسجيرو أكمز درجة بمبسحو كمز عين التاريخ فليز بلا تاريخ كمز اللو أتمنى سي من قاريد ليو ناي بحق إيرترا بزح كعتات راي كون نزل لنا حدش نقر مركب راي يكون نتز اللو نزن يشتي ولدو نمتعلى لافن نمفلاتن جيف سعر يد اللي خمز اللو مالت تصور وي ون زي ديتا بس حب بزح صقاتات كمز اللو زهاجر نرلنا اتوز اللو صقاتات دي فلطه من سيد ما جيب زح يزلنا تزعبي يسرح زلنا دلو معرض حدش نقر مركب زقبر زلو كم زي حج نتزلنا تاريخون بخمس من قدي نتمنى سي كتفلط مخال عاب سرح ناي بحكي يغني لنا انا اسمع حق عقيبه اموده تزقبر دما بزبل منفس كنود سلاز دلي نايلو مار حساب زخدي لايك جبروا سبورت جبروا كم وترو نيري لينك حجزوا ابزون لايك سبورت مقبار حجازيو مزي حقتكم كمسل شمال قيس ينتهك قلنا ارتع وقينا شمال نقول تتحري بعد يوم احسن دول تتورب
رحبنا كل مربطة سيفين حظوا مسي باب الدمى يا همنا ورو يا فرحنا بالخالق الرحمن ملعنا قل أورينا مرة بحرنا